ግርማን ክብርን ተሰሊሙ ኢየሱስ ኣብ ዙፋኑ ግርማን ክብርን ቀደሙ ንሱ ሓያል ፍጥረት ኩሉ ኢየሱስ ይበል ብቀደሙ ንሱ ሓያል ፍጥረት ኩሉ ሰዊካዮ ብብርሃንካ ተኪኻዮ ንዓለኻ የቲኸኒ ናብ ሕፉኻ ነትድኩር ንዓለኻ የቲኸኒ ናብ ሕፉኻ ስለዘለኻ ንምንባረይ ኣስተማቒርዮ ሃሌሉያ ስለዘለኻ ንምንባረይ ኣስተማቒርዮ بسلام بتسقها ببركتك كنمت نسخاس لدفتها نمسكنك لنا هاليلويا እግዚአብሔር አቦ በቃ ንሕና ንገብሮ ዘበለ ኩሉ እግዚአብሔር አቦ ንዓኻ ንበረኸት ንዓኻ ንክብሪ ክኸውን እግዚአብሔር አቦ ሎሚ ኣብ ቅድሜኻ ንርከብ ኣለና ሃሌሉያ እግዚአብሔር አቦ በዚ ነቕርቦ መስዋዕቲ እግዚአብሔር ንስኻ ክትከብር በይንኻ ልዕል ክትብል ብሽም ኢየሱስ ክርስቶስ ስም ንጽልለና እግዚአብሔር ክበር ንብለካ ኣለና ልዕል በል ንብለካ ኣለና ሃሌሉያ እግዚአብሔር አቦ ንስኻ ጥዑም ንስኻ ፈቃር ልዑል እግዚአብሔር አቦ ስለዝኾንካ ነመስግነካ ኣለና ሃሌሉያ ክበር ተመስገን ንብለካ ኣለና ሃሌሉያ ጅርማ ብሽም ኢየሱስ ክርስቶስ ስም ይለጽልለኹ እግዚአብሔር አቦ ሎሚ ኣብ ቤትካ ተረኸበ ዘበለ ንዓኻ ቃልካ ክሰምዕ ዝመጽእ ዘበለ እግዚአብሔር አቦ ንስኻ በረኸትካን ጸጋኻን ክትብጽሐሉ ብሽም ኢየሱስ እጽልለኹ ሃሌሉያ እግዚአብሔር አቦ በረኸትካ ጸጋኻ መንፈስካ ኣባና ክዓዝዝ ብሽም ኢየሱስ እጽልለኹ ሃሌሉያ እግዚአብሔር አቦ መንፈስካ ዘይብሉ ህይወት ንኸይንነብር ንስኻ ክትረድኣና ብሽም ኢየሱስ ንጽልለና ሃሌሉያ እግዚአብሔር ደጊመ ሕጂውን መንፈስካ ይለጽልለኹ ሃሌሉያ
መንፈስካ አባና ከተውርድ ብሽም ኢየሱስ እጽልለሁ መንፈስካ በቃ ንሁሉ ጊዜ አባና ከዓዝዝ አባና ከተርፍ ብሽም ኢየሱስ እጽልለሁ ሃሌሉያ እግዚአብሔር አቦ መንፈስካ ዘይብሉ ህይወት እትረፈና ንብላለና ሃሌሉያ መንፈስካ ዘይብሉ ህይወት እግዚአብሔር አቦ ንሕና አይንደልዮኒና ሃሌሉያ መንፈስካ እግዚአብሔር አቦ መሳና ክኸውን ንጽልለና ብሽም ኢየሱስ ክርስቶስ ስሚልና እግዚአብሔር አቦ ንጽልለና ሃሌሉያ እግዚአብሔር ንሕና ብዘይ በአኻ ኣይኮነልናን እዩ ንሕና ብዘይ በአኻ ክንነብር ኣይኮነልናን እዩ ንሕና ብርእስና ክንነብር ኣይኮነልናን እዩ ሃሌሉያ ወላ እንተፈተናስ ኣይኮነልናን እዩ ወላ ብርእስና ክንነብር እንተበልናውን እግዚአብሔር አቦ ኣይጽብቐልናን እዩ ንዓናስ እግዚአብሔር አቦ ምሳኻ ምንባር ኣብ መንፈስካ ምንባር ሃሌሉያ እግዚአብሔር አቦ ኣብ ፍቕርኻ ኣብ ጸጋኻ ምንባር ይጥዕመና ሞ ሃሌሉያ እግዚአብሔር አቦ ካብ መንፈስካ ዘውፅአና ዝመጽእ ዘበለ እግዚአብሔር አቦ ሃሌሉያ ሎሚ እግዚአብሔር አቦ ንኣስሮለና ሎሚ ንነጽጎለና እግዚአብሔር አቦ ብደምካ ጌርና ሎሚ እግዚአብሔር አቦ ካባና ነርሕቆለና ሃሌሉያ እግዚአብሔር ሃሌሉያ ሃሌሉያ እግዚአብሔር ካባኻ ዘይኮነ ዘበለ ናይ ጸልማት ዘበለ እግዚአብሔር አቦ ናይ ሰይጣን መንፈስ ደበለ ዲስካሬጅ ድገብል መንፈስ ደበለ መንፈስካ ካባና ክወስድ ዝፍትን ዘበለ ሃሌሉያ እግዚአብሔር አቦ ሎሚ ቀተልናዮ እግዚአብሔር አቦ ሎሚ አሰርናዮ እግዚአብሔር አቦ ሃሌሉያ እግዚአብሔር አቦ ሎሚ መንግስቱ አንቀጥቀጥናያ ሃሌሉያ ሎሚ ብደምካ እግዚአብሔር አቦ በቃልካ ጌርና አሰርናዮ ሃሌሉያ አምድር አሰርኩሞ አሰማይ እሱሪ ከምስብል ቃልካ ብሽም ኢየሱስ ክርስቶስ ስም እግዚአብሔር አቦ ናብ ደቅኻ ናብ ጻድቃናት ዝጎይ ዘበለ ክፉእ መንፈስ ሃሌሉያ ሎሚ ንገንሖለና ብሽም ኢየሱስ ክርስቶስ ስም እግዚአብሔር አቦ ሰይጣን ሰራዊቱን ሎሚ እግዚአብሔር አቦ ናብ ደቅኻ ንኸይቀርብ እግዚአብሔር አቦ ሎሚ ምንስኻ ክትዓክቶ ብሽም ኢየሱስ እጽልለሁ ሎሚ ንስኻ ጋሩ ክትኣስረን ብሽም ኢየሱስ እጽልለሁ ሰይጣን እግዚአብሔር አቦ ንሱን መናፍስቱ ናባና ከይጥምት እግዚአብሔር አቦ ሎሚ ንስኻ ካብ ጣና ከተልግሶ ብሽም ኢየሱስ እጽልለሁ እግዚአብሔር አቦ ሓው መንፈስ ቅዱስካ ኣብ ከባቢናን ኣብ ዙርያናን ክኸውን ብሽም ኢየሱስ ሎሚ እጽልለሁ ሃሌሉያ እግዚአብሔር አቦ አየራትና ከተጽርዮ ብሽም ኢየሱስ እጽልለሁ ካባኻ ዘይኮነ ዘበለ ክፉእ መናፍስቲ እግዚአብሔር አቦ ረሳሕ መናፍስቲ እግዚአብሔር አቦ ሎሚ ኣብ አየራትና ከይክኸውን ብሽም ኢየሱስ ሎሚ እግዚአብሔር አቦ ሽምካ ንጽዋዕ ኣለና ሃሌሉያ እግዚአብሔር አቦ ኣብቲ ንሕና ዘለናዮስ ብዘይካ መንፈስካ ካልእ ሓደ ከይህሉ ብሽም ኢየሱስ እጽልለሁ እግዚአብሔር አቦ መንፈስካ ጥራሕ ክህሉ እጽልለሁ እግዚአብሔር አቦ ኣብ ስራሕ ድዩ ኣብ ትምህርቲ ድዩ ኣብ ገዛ ድዩ ኣብ ዝኾነ ዘለናዮ ዘበለ እግዚአብሔር አቦ ኣብ ቤተክርስትያን ጥራሕ ዘይኮነስ ኣብ ዝኾነ ኮታ ኩሉ እንኸዶ ዘበለ እግዚአብሔር አቦ መንፈስካ ጥራሕ ክመልእ ብሽም ኢየሱስ እጽልለሁ ሃሌሉያ ብሽም ኢየሱስ ክርስቶስ ስም ኢለ እጽልለሁ እግዚአብሔር አቦ ብሽም ኢየሱስ ክርስቶስ ስም ኢለ እጽልለሁ ሃሌሉያ እግዚአብሔር መንፈስካ ሃሌሉያ እግዚአብሔር መንፈስካ ጥራሕ ክመልእ ሃሌሉያ እጽልለሁ ሕጂውን ደጊመ መንፈስካ ብላለሁ እግዚአብሔር አቦ መንፈስካ እግዚአብሔር አቦ ሓው መንፈስ ቅዱስካ አባና ክወርድ ብሽም ኢየሱስ እጽልለሁ እግዚአብሔር አቦ ንስኻ ብቅድሜና ብድሕሪና ብጎንና ክትከውን እግዚአብሔር አቦ እጽልለሁ ንስኻ እንተሊኻ ምሳናስ እግዚአብሔር ኩሉ ነገራትና ብበረኸትካ ብጸጋኻን ዝመልአ ምዃኑ ንፈልጥና እግዚአብሔር አቦ ኣብቲ ክፉእ ዝተባህለ ቦታ ኣብቲ ርባድነሞት ዝተባህለ ቦታ እግዚአብሔር አቦ መንፈስካ ግን ሙሉእ ምዃኑ ንፈልጥ ኣለና ሞ ኣይንፈርሕን ሃሌሉያ እግዚአብሔር አቦ መንፈስካ ክመልእ ንጽልለና ሃሌሉያ ሓው መንፈስ ቅዱስካ ክዓዝዝ ብሽም ኢየሱስ ንጽልለና እግዚአብሔር አቦ ካባኻ ዘይኮነ ዘበለ ሃሌሉያ ከይቀርብ አባና ደጊምና ንጽልለና ሃሌሉያ እግዚአብሔር አቦ ናይ ሰይጣን ደበለ ነገር ኩሉ ቀንጢትካ ካባና ከተልግሶ ብሽም ኢየሱስ ንጽልለና ወላ እቲ ንሕና ዘይንሪኦ እግዚአብሔር አቦ እዝስ ናይ ሰይጣን እዝስ ናይ ጸልማት ዝበሃል ግን ዘይንሪኦ እግዚአብሔር አቦ ንስኻ ግን ትሪኦ ኢኻሞ ብሽም ኢየሱስ ክርስቶስ ስም ንስኻ ከተልግሶ ብሽም ኢየሱስ ንጽልለና መንፈስካ ጥራሕ አባና ክኸውን ብሽም ኢየሱስ ንጽልለና ካባኻ ዘይኮነስ እግዚአብሔር አቦ አባና ከይሓድር ብሽም ኢየሱስ ንጽልለና
هاليلويا እግዚአብሔር አቦ ሎሚ ህይወትና አሕሊፍና ንዓኻ ንህበካ ኣለና እግዚአብሔር አቦ ብግልናስ ንህይወትና ክንሕልዋ ንህይወትና ክንመርሓ ንህይወትና በቃ በት ዝደለናዮ ክንከይድ ኣይንኽእልኒና እግዚአብሔር አቦ ምክንያቱ በቃ መወዳእቱስ ጥፍኣት ምዃኑ ንፈልጥ ኢና ሃሌሉያ ህይወት ኩሉ በኣኻ ምዃኑ ንፈልጥ ኢና ሃሌሉያ ከምቲ ቃልካ ዝብሎ ኣነ መንገድን ህይወትን ሓቅን እየ ከም ዝብል ቃልካ እግዚአብሔር አቦ ሎሚ ኣብ ቃልካ ክንጸንሕ ብሽም ኢየሱስ ክርስቶስ ስም ንጽልለና እግዚአብሔር አቦ ኣብታ ሓቅን ዝኾነ ቃልካ ብኡ ክንምራሕ ብሽም ኢየሱስ ንጽልለና ብርእስና ከይንምራሕ ብሽም ኢየሱስ ንጽልለና ሃሌሉያ እግዚአብሔር አቦ በትንዓና ይጥዕመና ዝብልናዮ መንገዲ ከይንኸይድ ብሽም ኢየሱስ ንጽልለና ሃሌሉያ እግዚአብሔር አቦ መንገድኻ ጥራሕ ኣብቲ ዕላማና እግዚአብሔር አቦ ኣብ ህይወትና መንገድኻ ጥራሕ ፍጹም ከም ዝኾነስ ጽቡቕ ጌርና ንፈልጥ ኢና ሞ እግዚአብሔር አቦ በቃ ንሕና ከይፈለጥና እኳ ብርእስና ተተጓዓዝና ከይፈለጥና እኳ ኣብ ርእስና ወላ እንተተወከልና እግዚአብሔር አቦ ንስኻ ግን ክትመልሰና ብሽም ኢየሱስ ንጽልለና ሃሌሉያ ኣብ መንፈስካ ከተንብረና ብሽም ኢየሱስ ንጽልለና መንፈስካ ዘይብሉ ህይወት እግዚአብሔር አቦ ካብ ህይወትና ከተውጽኦ ብሽም ኢየሱስ ንጽልለና እግዚአብሔር አቦ ኣብ ኩሉ ነገራትና ንስኻ በይንኻ ፕሬዘንት ክትከውን ንጽልለና ሃሌሉያ ኣብቲ ንስኻ ዘለኻዮስ እግዚአብሔር አቦ ዕረፍትሎ ኣብቲ ንስኻ ዘለኻዮ እግዚአብሔር አቦ ሰላም ኣሎ ኣብቲ ንስኻ ዘለኻዮ እግዚአብሔር አቦ ጥዑም እዩ ወላ بدك كل حما كفؤن انت رأنا እግዚአብሔር አቦ ኣብቲ ንስኻ ዘለኻዮ ሰላም ከም ዘሎ ንፈልጥ ኢና እግዚአብሔር አቦ ሕጂ ድማ ኣብቲ ሰላምካ ክንነብር ንስኻ ክትረድኣና ብሽም ኢየሱስ እጽልለኹ እግዚአብሔር አቦ ኣብቲ ሰላምካ ኣብቲ ዕረፍትኻ ክንነብር እግዚአብሔር አቦ ኣብቲ መንፈስካ ዘይብሉ ግን እግዚአብሔር አቦ ኣይጥዕመናን እዩ ብሽም ኢየሱስ እግዚአብሔር አቦ መንፈስካ ዘይብሉ ህይወት እግዚአብሔር አቦ ንዓና ሞት እዩ ሃሌሉያ ንሕና ግን እግዚአብሔር አቦ ከምቲ እግዚአብሔር አቦ ይራብና بعين ما يتطمت نحنا دما نباخا نطمت علينا እግዚአብሔር አቦ ንስኻ ስለዝኾንካ ምንጭ ማይና እግዚአብሔር አቦ نباخا نطمت علينا ሃሌሉያ አዒንትና نباخا ንገብር ኣለና ሃሌሉያ እግዚአብሔር አቦ ህይወትናስ ባዕልና ክንመርሓ ከም ዘይንኽእል ስለንፈልጥ ናባኻ ንጥምት ኣለና እግዚአብሔር አቦ በቃ ናባኻ ኢና ንብል እግዚአብሔር አቦ ናባኻ ኢና ንወድቕ እግዚአብሔር አቦ አርዑትና ዝኸብደና ዘበለ ኩሉ በቃ ክንስከሞ ዘይንኽእል ዘበለ ሸኸም እግዚአብሔር አቦ ናባኻ ንውርዶለና ናባኻ ንድርብዮለና ኣብ እግርኻ ንገብሮለና ሃሌሉያ ብሽም ኢየሱስ ክርስቶስ ሒዙና ክወድቕ ዝፍትን ዘበለ አርዑት ብሽም ኢየሱስ እግዚአብሔር አቦ ሎሚ ንስኻ علنا بشم يسوع نتقللنا هاليلويا نحن إكسيابير أبو بحيلنا كنحزون نخل كنشكمو نخل نجر ولا حدا يلا إكسيابير أبو هاليلويا مسخاجن إكسيابير أبو كله قليل هاليلويا مسخاجن إكسيابير أبو كله تعم مخانو فليتنا لومي هاليلويا إكسيابير أبو كله زخبرنا نبخانو ردولنا هاليلويا لومي كنسكمو زي كألنا إكسيابير أبو نبخان قربولنا بشم يسوع إكسيابير أبو كتقبلنا نبخان نمت علينا እግዚአብሔር አቦ ሃሌሉያ ስለት መንፈስካ ተመስገን እግዚአብሔር አቦ ስለት ዘይ ውዳ ሰላም ካን ፍቅርካን ተመስገን እግዚአብሔር አቦ አቤትካ ሰላም ስለዘሎ አቤትካ እግዚአብሔር አቦ ዕረፍት ስለዘሎ ናባኻ ንመጽአለና ስለተቀበለና እግዚአብሔር አቦ ደቀልካ ድማ ስለተሓፈና ነመስግነካለና እግዚአብሔር አቦ ንስኻ ፍቅር ስለዝኾንካ ነመስግነካለና ሃሌሉያ እግዚአብሔር አቦ ብሽም ኢየሱስ ክርስቶስ ስም እግዚአብሔር አቦ ሕጂውን ደጋጊመ እግዚአብሔር አቦ ካባኻ ዘይኮነ ዘበለ መንፈስ ሃሌሉያ ንሕጂ ንዘል ዓለም እግዚአብሔር አቦ ንቆርጾለና ሃሌሉያ እግዚአብሔር አቦ በቃ ህላውነትናስ እግዚአብሔር አቦ በቃ ኣብቲ ናይ ጸልማት መንግስቲ ንከይህሉ እግዚአብሔር አቦ ብሽም ኢየሱስ እጽልለኹ ሃሌሉያ ኩሉ ነገርና እንገብሮ ንሓስቦ ንዛረቦ ንሰርሖ ንመሃሮ ኩሉ ንገብሮ ዘበለ እግዚአብሔር አቦ መንፈስካ ዝዓዘዞ ክኸውን ብሽም ኢየሱስ ንጽልለኹ እግዚአብሔር አቦ ብመንፈስካ ክንምራሕ ክትረድኣና ብሽም ኢየሱስ እጽልለኹ እግዚአብሔር አቦ ሃሌሉያ እግዚአብሔር አቦ ተመስገን ንብለካለና ክበር ንብለካለና ተመስገን ሃሌሉያ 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 መዝሙር ዳዊት ፍቅራ 19 ከነብቤ እንታይ ይብል ጻድቃን የእውዩ እግዚአብሔር ድማ ይሰምዖም ካብ ኩሉ መከረኦም ድማ የናግፎም እግዚአብሔር ነቶም ስቡር ልቢ ዘለዎም ቀረብኦም እዩ ነቶም ቅጥዑን መንፈሱን ዘለዎም ድማ የድሕኖም ይብል እግዚአብሔር አቦ ስለዚህ እግዚአብሔር አቦ ንሕና ድማ
نابخا نوكل سلازلنا إكسيابير أبو مكرانا كتلقسو بشم يسوس اتسللخو إكسيابير أبو هاليلويا أباخا إكسيابير أبو بالسبور لبكن قرب نسخا كترد أنا بشم يسوس نتسللنا هاليلويا إكسيابير أبو بقى بزي بقاخا كنقبرو نخيل نجر ولا حدث لزيل إكسيابير أبو لومي ون إكسيابير أبو أباخا نقرب لنا بقى توكلتنا أباخا نقبر لنا هاليلويا منياتو إكسيابير أبو نحنا توكلتنا أبسب انتقبرنا إكسيابير أبو نود أمر كم زينتس نفلتينا هاليلويا توكلتنا أبرأسنا ون انتقبرنا إكسيابير أبو كم زين خلو نفلتينا أمود أتو ودكة طفقات موت مخانو إكسيابير أبو نفلتينا سلازي أتكن قبرو زيك على النازبلة إكسيابير أبو أباخات نوكلو لنا إكسيابير أبو هاليلويا بقى تمسكن هاليلويا هاليلويا تمسكن إكسيابير أبو هاليلويا هاليلويا تمسكن إكسيابير أبو تمسكنك كالنا هاليلويا هاليلويا كل جزء سرح كجرمني كل جزء تجرمني كل جزء سرح كجرمني كل جزء تجرمني كل جزء سرح كجرمني كل جزء تجرمني تجرمي أنس تجرمي بجبرتك أملاغي تجرمي تدنيغي أنس تدنيغي بجبرتك أملاغي تجرمي هاليلويا بجبرتات إكسيابير لتجرم أنتليو لتدنق أنتليو هاليلويا تدنيق بل هاليلويا إكسيابير أبو جبرتات كأزيف لت إكسيابير أبو بقى إكسيابير أبو هاليلويا كنجمتو زين خل إكسيابير أبو سلازخونك تمسكن هاليلويا تجرمنا إكسيابير أبو نزمر الكلنا هاليلويا تجرمي أنس تجرمي بجبرتك أملاغي تجرمي تدنيغي أنس تدنيغي بجبرتك أملاغي تدنيغي هاليلويا إكسيابير أبو ببرخت كاسلة تنبرنا نمسكنك كالنا هاليلويا إكسيابير أبو كم معلتنا معلتي إكسيابير أبو بتأجاها أسلة تنبرنا تمسكن هاليلويا إكسيابير أبو كابتي نحنا نرأسنا كنا خنا نفتنو نلعلي إكسيابير أبو نسخاقن لعلي أسلازخونك نمسكنك كالنا هاليلويا تمسكن بلك كالنا ببرغت بيتو هيوتينا تسكبه ينبرني علو عوت غبيبه كم زناتين برا تنبرو زلخو عداوكم العلو بارخو أملاحكم عداوكم العلو بارخو عدامكم أملاخي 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 دلاي تبوغي أملاخي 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 دلاي سناي أملاخي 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 دلاي تبوغي أملاخي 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 دلاي سناي أتين هوتي تبوز حسب الله كابا يبليتو زد انك قلا كاب كبري ناب كبري الناس سقاقره ينبرني علو عودت غبيبه ينبرني علو عودت غبيبه أملاخي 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 دلاي تبوغي أملاخي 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 دلاي سناي أملاخي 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 دلاي
تجريمي عنس تجريمي بجبرتك أملاخي تجريمي عنس تجريمي بجبرتك أملاخي تجريمي تدنيغي عنس تدنيغي بجبرتك أملاخي تدنيغي هاليلويا هاليلويا እግዚአብሔር አቦ ተመስገን ንብለካለና ሃሌሉያ እግዚአብሔር አቦ በበረኸት ካስለ ተንብረና ተመስገን እግዚአብሔር አቦ ካብቲ ንሕና ንህይወትና ንሓሌላ ንልዓሊ ንስኻ ግን ስለ ዘፍቀርካና ስለ ዝሞትካልና ሃሌሉያ እግዚአብሔር አቦ ተመስገን ንብለካለና ሃሌሉያ እግዚአብሔር አቦ ሕጂውን ክበር ተመስገን ንብለካለና ሃሌሉያ ሃሌሉያ እግዚአብሔር አቦ ተመስገን እቲ ካብ ወይኒ ዝጥዕም ፍቕርኻ ኣብ ዓፃፅምተይ ኣትዩ ውሽጢ ሰጢሙ ኣብ ትሕቲ እግርኻ ክቕመጥ ገይሩንዩ ኢየሱሰይ ማሪኹንዩ እቲ ካብ ወይኒ ዝጥዕም ፍቕርኻ ኣብ ዓፃፅምተይ ኣትዩ ውሽጢ ሰጢሙ ኣብ ትሕቲ እግርኻ ክቕመጥ ገይሩንዩ ኢየሱሰይ ማሪኹንዩ ብግብርኻ ዝተማረኽኩ ምርኮኛዬ ኣዳወይ ብስም ናይ ልበይ ናባኻ ኣልዒለየ ብኢደይ ሒዝካ ናብቲ ኸዶ ዘበለ ክትወስደኒ ክትስሕበኒ ምስተን መጓሴኻ ኣብ ዝለምዐ ሸኻኻ ከተውዕለኒ ኢየሱሰይ ድላያሎኒ ሃሌሉያ እግዚአብሔር አቦ ኣብቲ ዝለምዐ ሸኻኻ ከተውዕለና ኣብቲ ጥዑም መንፈስካ እግዚአብሔር አቦ ከተንብረና ብሽም ኢየሱስ እግዚአብሔር አቦ መንፈስካ ከይፍለየና ሃሌሉያ ሎሚ ንጽልለና እግዚአብሔር አቦ ኣብ መንፈስካ ክነብር እግዚአብሔር አቦ ክትረዳና ሃሌሉያ እግዚአብሔር አቦ መንፈስካ ከይፍለየና ብሽም ኢየሱስ ክርስቶስ ንጽልለና ሃሌሉያ እግዚአብሔር አቦ መንፈስካ ልናውን ደጊምና ንጽልለና እግዚአብሔር አቦ ኣብ ፍቕርኻ ክነብር እግዚአብሔር አቦ እቲ ካብ ወይኒ ድጥዕም ፍቕርኻ እግዚአብሔር አቦ ኣብኡ ክነብር ክትረዳና ብሽም ኢየሱስ ንጽልለና ሃሌሉያ እቲ ካብ ወይኒ ዝጥዕም ፍቕርኻ ኣብ ዓፃፅምተይ ኣትዩ ውሽጢ ሰጢሙ ኣብ ትሕቲ እግርኻ ክቕመጥ ገይሩንዩ ኢየሱሰይ ማሪኹንዩ ብፍቕርኻ ዝተማረኽኩ ምርኮኛዬ ኣዳወይ ብስም ናይ ልበይ ናባኻ ኣልዒለየ ብኢደይ ሒዝካ ናብቲ ኸዶ ዘበለ ክትወስደኒ ክትስሕበኒ ምስተን መጓሴኻ ኣብ ዝለምዐ ሸኻኻ ከተውዕለኒ ኢየሱሰይ ድላያሎኒ ብፍቕርኻ ዝተማረኽኩ ምርኮኛዬ ኣዳወይ ብስም ናይ ልበይ ናባኻ ኣልዒለየ ብኢደይ ሒዝካ ናብቲ ኸዶ ዘበለ ክትወስደኒ ክትስሕበኒ ምስተን መጓሴኻ ኣብ ዝለምዐ ሸኻኻ ከተውዕለኒ
كتوعلني يسوسي دلايالوني هاليلويا تقريمي أنس تقريمي بقبرتك أملاخي تدنيقي أنس تدنيقي بقبرتك أملاخي تدنيقي أنس تدنيقي بقبرتك أملاخي تدنيقي كل جيزي سرحك قرمني كل جيزي خا تقرمني كل جيزي سرحك قرمني كل جيزي خا تقرمني هاليلويا كل جيزي سرحك قرمني كل جيزي خا تقرمني هاليلويا እግዚአብሔር አቦ ተመስገን ብለካልና ስለተመስተንክር ዝኾነ ስራሕካ ፍቅርካ እግዚአብሔር አቦ ደጊምና ደጋጊምና ነመስግነካልና እግዚአብሔር አቦ ንዘለዓለም ክበር እግዚአብሔር አቦ ኣብ ህይወትና በይንኻ ክትከብር በይንኻ ልዕል ክትብል እግዚአብሔር አቦ ሎሚ ንጽልለና ሃሌሉያ እግዚአብሔር አቦ ንስኻ ኣብ ህይወትና ክበር እግዚአብሔር አቦ ሃሌሉያ ክበር ብለካልና እግዚአብሔር አቦ ብዘይካኻ እግዚአብሔር አቦ ሃሌሉያ ሃሌሉያ ሎሚ እግዚአብሔር አቦ በቃን ንበይንኻ ነኽብረካልና ሃሌሉያ ተመስገን ብለካልና ፍቅር ስለዝኾንካ ተመስገን ሓልዮትና ስለዝኾንካ ተመስገን ሃሌሉያ እግዚአብሔር አቦ ተመስገን ደጊምና ደጋጊምና ስለተበረኸትካ ነመስግነካልና ሃሌሉያ ሃሌሉያ እግዚአብሔር አቦ ተመስገን ብለካልና ሃሌሉያ ሁሉ ጊዜ ስራሕካ ገርመኒ ኩሉ ጊዜ تقرمني كل جيزي سرحك قرمني كل جيزي تقرمني كل جيزي سرحك قرمني كل جيزي تقرمني هاليلويا تقرمي أنس تقريمي بقبرتك أملاخي تقريمي تدنيقي أنس تدنيقي بقبرتك أملاخي تدنيقي تقريمي أنس تقريمي بقبرتك أملاخي تقريمي تدنيقي أنس تدنيقي بقبرتك أملاخي تقريمي تدنيقي أنس تدنيقي بقبرتك أملاخي تدنيقي اتيني هوتي تبغ زي حسب الله كابايا بليتو زيت انك اغلا كاب كبري ناب كبري الناس سقاقرة يمرني يالو عودت خبيبة يمرني يالو عودت خبيبة أملاخي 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 دلاي تبوغي أملاخي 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 دلاي سناي أملاخي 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 دلاي تبوغي أملاخي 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 دلاي سناي رئي بلكا كمل سلام لبي سليب كايو مساخا وإله كابتعم عرتبا كابتعم شتو يسوس بلوخاس كندي تفتو
رأي بلكاس كملسيلة لبي سليب كايو مساخا وإله كابتع معرتبا كاب كدوشتو يسوس سبلوهاس كندي تفتو تقريمي أنس تقريمي بقبرتات كاملاخي تقريمي تدني غي أنس تدني غي بقبرتات كاملاخي تدني غي تقريمي أنس تقريمي بقبرتات كاملاخي تقريمي هاليلويا እግዚአብሔር አቦ ተመስገን ስለተመስተንክር ዝኾነ ስራሕካ ተመስገን ሃሌሉያ መንፈስካ አባና ስለዘለው ተመስገን እግዚአብሔር አቦ እቲ ዘይከይድ ዘይጠልም መንፈስካ አባና ስለዘለው ተመስገን እግዚአብሔር አቦ ክበር ተመስገን ንብለካልና ኩሉ እንገብሮ ዘበለ እንኸሮ እንሰርሖ ዘበለ ሕጂውን እግዚአብሔር አቦ ደይመ መንፈስካ አባና ክጠብቅ ብሽም ኢየሱስ እጽልለኹ ሃሌሉያ ንስኻ ምሳና ክትከውን ብሽም ኢየሱስ እጽልለኹ መጎስን ንስኻ እግዚአብሔር አቦ ጸጋኻን በረኸትካን ከተብዛሐልና ብሽም ኢየሱስ ንጽልለና ሃሌሉያ ስለተፍቅረና ነመስግነካልና ስለ ጸሎትና ተሰምዓና ነመስግነካልና መስዋዕትና ስለስኻ ተቀበሎ ነመስግነካልና ክበር ተመስገን ንብለካልና ሃሌሉያ ስለ ሁሉ ነገር ተመስገን እግዚአብሔር አቦ ብጸጋኻ ኢና ኣብ ተረኺብና እግዚአብሔር አቦ ብጸጋኻ ኢና እግዚአብሔር አቦ ደቃኻ ክንከውን ዝኻልና እግዚአብሔር አቦ ብጸጋኻ ኢና እግዚአብሔር አቦ ኣብዚ ከነኽብረካ ዝተረኽብናሞ ተመስገን እግዚአብሔር አቦ ኩሉ በአኻን ካባኻን ናአኻን ስለዝኾነ ነመስግነካልና ሃሌሉያ ክበር ንብለካልና ሃሌሉያ እግዚአብሔር አብ ህይወትና ኩሉ እግዚአብሔር አቦ ክብሪ ናአኻ ንበይንኻ ክኸውን ንጽልለና ተመስገን እግዚአብሔር አቦ ሃሌሉያ አሜን ተባረኩ ሃሌሉያ ክብርን እግዚአብሔር ይሁን ክብርን አምላክ እግዚአብሔር ይባርክ ጓልና ኤልዳ ዳዕምቱም አምላክ መስገን አገልግሎትና ናብ ቃል አምላክ ክንቅጽሊና በመስመር ተከታተሉ አባጽዱም ዘለኹም እግዚአብሔር ጸጋን ኃይልን ይሃብኩም ክብርና አምላክ ካብቲ ደው ዝበልናዮ ኣብ ዝሓለፈ ካብ ወቕጽልና ኢና ቃል አምላክ ክንርኢ እቲ ዝሓለፈ ደው ዝበልናዮ ኣብ ምዕራፍ 12 እቲ ዋና ርእስቲ ኣብ መንጎ ሓይልታት ብርሃንን ሓይልታት ጸልማትን ወግ ከም ተላዕለ እሞ መወዳእታ ኸዓ ሓይልታት ብርሃን እግዚአብሔር ከም ዝስዕር ዝነግረና ክፍሊ እዩ ምዕራፍ 12 እግዚአብሔር ቃሉ ከፍተልና ሓጺር ጸሎት ክንጸልይና እሞ ብድሕሪኡ ናብቲ ቃል አምላክ ክንሓልፍ ኢና ቁርብቲ ድምጺ ጽቡቕ ተሃልዩ እንድዒ ጽቡቕ ደሎ እሺ ኩላና እንጸልይ ዘለናዮ እግዚአብሔር አምላክና አዚና ነኽብረካን ነመስግነካን አሎና ዝመዓልቲ እዚ ኣብ ዕድሜና ስለ ዝወስኽካና ኣብ ኣጸድካ ተረኺብና ቃልካ ክንሰምዕ ንቃልካ ክንምርምር ዕድል ስለ ዝሃብካና ጎይታ ነኽብረካ አሎና ሕጂ ድማ ጎይታ ከምቲ ብቃልካ ዘተስፈኻና ኩሎም ደቅኺ ካብ እግዚአብሔር ክመሃር እዮም ዝበልካዮ ወእግዚአብሔር ክትምህረና ኣብ ቅድሜኻ
إننا بمنفس قدوس مهارنا نوشتنا تزاربو أبقالك زلو تصور مستير كتقلها لنا مقلاتات كخونا ما أكلنا نتحقي كنرخبو نتحقي خنحزو نتحقي خنسعبو جابهير تردعنا باسم يسوع كريستوس نصلي لنا يا منفس قدوس نو نسمس مصخ مهركم يتبايلو تنجرنا له زتسفازي منفس قدوس متيك اللوخا مخت مهرنا ما كلنا ترخيبك نتياو زخونه موتاصنيحو كحزو زي كاله يسوع كريستوس كتخبروا ما كلنا باسم يسوع نصلي لنا معلتنا بارخ غزينا بارخ مسانا خو نايت فلينا غويتا كل خبر نسمك صلاتنا سلسمعك تمسكن باسم يسوع آمين كبرنا أملاك يقول أبز حلف زرعنا ينتايو ناي هيرودوس أغريبا قداماي انتاي كم زغبره امعرف 10 تخلته ابت مجمريا نتا بيت كريستيان سدت كم صالا نتوم قدوسان ناسره كساددوم كم زجمره كم تلعله إن نري إذ جبراواريات كنري أقولنا خم عرف سلست جميرنا اتفتنا ببجزيو حبرنا قياير سيطان نتا تبجي ساخت عبد خو تخيل زنبرت محبر أملاك جنا أبت مجمر يا خط فا إلو تهنديدو سيطان كم زفتنا نري بسان هيدرن متيو بتملك كهاناتن صدقاويانن حلوت بيت مقدسن متيو كتفا فتينو دحريو أوشت بيت كريستيان آتيو أبلب أمنتي أبهانانيا نفسب إيران آتيو اتحاتيات سوليخو آتيو حرمي أبتا بيت كريستيان كله مخطف فتينو بدحريو أب ماكل بيت كريستيان ناي ممحداراوي قلولاو كمز فتره أمونغو أيهود سرئن أمونغو أهيداويانن كتعن كركرن كمز غوانا بتاوشت محبر مقنفات كمز متسه نري الناقل صلى حبرو الناقيا رسيتان نتا محبر أملاك كتفا دحريو نستيفانوس كم زقتل جيرو دحريو بساول جيرو خانة محبر أبتا شعيم عراف كأخص ببلا كتشنغا خمز جمرة كمونا بل الناقل صلى حجخا معراف 10 تغلطة بتوم سب السلطاناتن مقواننتن بيت هيرودوساويان دما بآتهم كا حجي كتفايلو كفتن كله نريو وديتون ناقيا يرو كل جزي سيطان زفتن حجوني فتنيو مستفل عليه مقدي متسيو بوشتي متس بدقي متس نتا محبر كدم سسا خمزي الله قبرا يسعريو سعرو قنا كنتيو زخون مغنياتو زيابير سعريو يسوس سعري سلزخونه نتا محبر كأناتو سلزخونت الناس عارت ياتخيد أمعرف 10 تغلت حجي هيرودوس أقريبا قداماي نمرحت أيهود كحقوس إلو بتنقل نهواريا يعقوب كم زقتلو رينا نهواريا يعقوب بمقتالو دما كم تتمنيو مرحت أيهود تحقوسلو بموت هواريا يعقوب أيهود كم تحقوسلو مسرعيه نتأوران كند مراحن زخونه هاريا بيتروس انت قتل كود ما مرحت أيهود أزيوم كحقوس اليوم إلو سلز حسبه بتقنا قطعا إيدو زرقيحو نهواريا بيتروس حيزو أسورو يبلنا لذي هيرودوس أغريبا قداماي ودو هيرودوس عبيو وطم ناي هيرودوس بيتسب أزيوم تشكناتن كفاءاتن حسيازي بلوم كم زخونو أبز حالفة تاريخهم رينا ألنا زي قداماي هيرودوس أغريبا تباهيلو زولو أبو زغتله تشكان سب كم زخونه أبز حالفة رينا ألنا حج دمان يعقوب حيزو أغتيلو سلف سنترد ينايرو سوتلا إذا حسب زعبا خالق زي حسب شموق حلو كبرات حلو زصعر زنبره سب أيو وتم أيهود يسألوا سلازنبرو من تخفتوا ويلو نتم يسألوا قاتلهم كم زجمره إنانري نبيتروس حيزو أسيروا هيرودوس زغفو قبرو بجزي بعال كقبرو زمرت يسألوا مغنيات نتبعال فاسيكا كخبرو بزحات أيهود
ካብ ኩሉ ዓለም ስለ ዝመጹ እቲ ዝገበሮ ኣብ ብዙሓት ኣይሁዳውያን ክንገረሉ ክውረየሉን ክጋዋሓሉን ስለ ዝደለየ ኢኹም ዝገበረ በቲ በዓል ፋሲካ ኩሎም ኣይሁዳውያን ንምብዓል እቲ በዓል ስለ ዝሸባሸቡ ነቲ ግብሪ መቕታል ጴጥሮስ ኣቓልቦ ከም ዘይህብዎ ስለ ዝፈለጠ ድማ ነቲ ናይ ቅትለት ውዲቱ ድሕሪ በዓል ፋሲካ ክገብሮ ይመሪጹ he need attention ይዝደሊ ዘሎ ኩሉ ሰብ ክፈልጦ እቶም ኣይሁዳውያን ክፈልጥዎ እሞ ክሕጎስሉ ስለ ዝደሊ as much as possible ብዙሓት ክርእይዎ ብዙሓት ክሰምዕዎ ይደሊ ስለ ዝነበረ ኣብቲ በዓል ፋሲካ ሕልፍ ምስ በለ ብድሕሪኡ ዘሎ ክገብሮ ወሲኑ ኣብ በዓል ፋሲካ ኩሎም ኣብቲ ኣምልኾን ኣብቲ ምሕራድን መስዋዕትን ስለ ዝኸዱ ኣቓልቦ ስለ ዘይህብዎ ስጋዕቲ ውዳእ ኣሲሩ ከጽንሖ ኣብ ቤት ማእሰርቲ ይወሲኑ ኣብ ጥቕሲ 3 ምስ ከድና እዚ ንኣይሁድ ባህ ከም ዘበሎም ምስ ረኣየ መቕታል ያዕቆብ ማለት እዩ ወሲኹ ንጴጥሮስ ሓዞ ቅነ በዓል ቅጫ ከዓ ነበረ ምስ ሓዞ ከዓ ናብ ቤት ማእሰርቲ ኣእተዎ ድሕሪ ፋሲካ ናብ ህዝቢ ከምጽኦ ደልዩ በበርባዕተ ኮይኖም ክሕልውዎ ነርባዕተ መደብ ዓቀይቲ ኣሕሊፍ ውሃቦ ይብለና ሄሮዶስ ኣግሪጳ ሐዋርያ ጴጥሮስን ዮሐንስን ቅድሚ ሕጂ ብተኣምራት ካብ ቤት ማእሰርቲ ከም ዝወጹ ሰሚዑን ፈሊጡን ነይሩ ኣብ ግብረ ሐዋርያት ምዕራፍ 5 ጥቕሲ 19 እንታይ ከም ዝኾነ እግዚአብሔር መልአኹ ልኢኹ ንጴጥሮስን ዮሐንስን ካብ ቤት ማእሰርቲ ከም ዘውጾም ፈሊጡ ነይሩ እግዚአብሔር መልአኹ ልኢኹ ንጴጥሮስን ዮሐንስን ብተኣምራት ካብ ቤት ማእሰርቲ ከም ዝፈትሖም ስለ ዝፈለጠ ሕጂ ድማ ጴጥሮስ ከይቀተሎ ከሎ ብተኣምራዊ መገዲ ካብ ቤት ማእሰርቲ ከይወፅእ ፈርሀ እሞ መደቡ ምእንቲ ከይፍሽል ንጴጥሮስ ብጽኑዕ ተኣሲሩ ክሕሎ ገበሮ ኣብቲ ቃል ከም ዘንበብናዮ ድሕሪ ፋሲካ ናብ ህዝቢ ከምጽኦ ደልዩ በበርባዕተ ኮይኖም ክሕልውዎ ነርባዕተ መደብ ዓቀይቲ ኣሕሊፉ ሃቦ ይብል ክልተ ዓቀይቶት ምስኡ ብየማነ ጸጋሙ ተኣሲሮም ክሕልውዎ እቶም ክልተ ክፍሊ ድማ ድሕርቲ ዕጹው ማዕጾ ኮይኖም ክሕልውዎ ይገይሩ ንሓደ ሰብ ከምዚ ገይሩ ክሕልዎ ማክሲመም ሴኩሪቲ ናይ ፕሪዝን ዝብልዎ እቲ ማክሲመም ሴኩሪቲ ቀዳማይ መንደቕ ካልኣይ መንደቕ ሳልሳይ መንደቕ መኸልከሊ እንደገና ድማ ኣእዳው ቀርፊዱ ኣሲርዎ ከም ዝነበረ ኢና ንርኢ ንምንታይ ከም ዝገበረ ቅድሚ ሕጂ ካብ ቤት ማእሰርቲ ምስጢሩ ብዘይፍለጥ ማዕጾ ተዓጽዩ ከሎ ብዘደንቕ ከም ዝወጹ ስለ ዝሰምዐ ሕጂ ድማ ከምልጥ ስለ ዘይደለዮ እዩ እዚ ክፉእ ግብሩ ዝገበረ ኣብ ጥቕሲ 6 ክንርኢ ከለና ሄሮዶስ ከቕርቦ ምስ ሓሰበ በታ ቅድሚኣ ዘላ ለይቲ ጴጥሮስ ብክልተ መቑሕ ተኣሲሩ ኣብ መንጎ ክልተ ዓቀይቲ ደቂሱ ነበረ እቶም ሓለውቲ ከዓ ኣብ ኣፍ ደገ እቲ ቤት ማእሰርቲ ኮይኖም ይሕልው ነበሩ ጽኑዕ ማእሰርቲ ከም ዝገበረሉ ንርኢ ሄሮዶስ ግን ዘይስተውዓሎ ነገር ነይሩ ሄሮዶስ እቲ ገማልኤል ናይ ሳንሂድረን መራሕን ጥበበኛ ሰብኣይን ዝመኸሮ ቁኑዕ ምኽሪ ኣብ ልቡ ኣእቲዎ እንተዝኸውን እዚ ኣይምገበረን ነይሩ ገማልኤል እንታይ ኢሉ ምስ ኣምላኽ ክትበኣሱ ከይትርከቡ ነዞም ሰባት እዚኦም ሕደግዎም ገለ ከዓ ኣይትግበርዎም ኢሉ ነዚ ምኽሪ ዝግና ሄሮዶስ ኣብ ልቡ ኣየእተዎን እሞ ነቶም ሐዋርያት ክቐትሎምን ከሳድዶምን ጀመረ ምስ ኣምላኽ ድማ ግጥም ጀመረ ኣንጻር ኣምላኽ ክኸይድ ከዓ ጀመረ ንሐዋርያት ክፉእ ክገብሮም ብምሕሳቡ ዘይዋጽኦ ውግእ እዩ ኣንጻር ኣምላኽ ከፊቱ ምስ ኣምላኽ ምበኣስ ሓደገኛን ዕሽነትን እዩ ምስ ኣምላኽ ክትዋጋእ ምስ ትጅምር ንሱ ድማ ባዕሉ ንዓኻ ይለዓለካ ንውግእ ይለዓለካ ኣብ ምድርን ኣብ ሰማይን ድማ እተሰዓርካ ሰቢኻ እትኸውን
ቃል አምላክ ነግረና ሆሎ ደቅ እስራኤል ምስ እግዚአብሔር ክጋጠሙ ውግ አንጻር እግዚአብሔር ክኸዱ መስጀመሩ እግዚአብሔር አንጻሮም ከይዱ አንጻር እግዚአብሔር መኻድ ንርእስኻ ልክዕ ከምዚ ኣብ ጽሑፍ ተጻሒፉ ዘሎ በሐድሽ ኪዳን እቲ እምኒ መንሳተቲ እቲ ኸውሒ እንተ ወዲቕካዮ እፍግጸካ እንተ ወድቐካ ኸዓ እጭፍልቐካ አንጻር እግዚአብሔር መኻድ ማለት ክሳራይ ሰማያዊ ክሳራ ዘላለማዊ ክሳራ ምድራዊ ክሳራ ይዘስዕብ እግዚአብሔር ንዝለዓልዎ ባዕሉ ይለዓሎም እዩ ንኤርምያስ ክዛረቦ ኸሎን ደቂ እስራኤል ኪት ተዛረቦም ኢልዎ አንጻር እግዚአብሔር ተላዒሎም ስለ ዝነበሩ ኤርምያስ ኬድካ ንህዝበይ ከም ዝበሎ ኣነ ባዕለይ ብተዘርግሐት ኢድን ብብርቱዕ ቅልጽምን ብኹራን ብነድርን ብዓቢ ቁልጥዓን ክዋጋኣኩም እየ ይብለኩም ኣሎ እግዚአብሔር በሎም ኢሉ ንኤርምያስ ልኢኽዎ ኣብ ኤርምያስ ምዕራፍ 21 ጥቕሲ 5 ንረኽቦ እግዚአብሔር ክዋግኦም የባዕለይ አንጻር እንዲም ከይዶም ብነድሪ ብኹራ ብቁልጥዓ ብቕልጽመይ አንጻሮም ክዋግኦም ኢሉ እግዚአብሔር ዝትንስእዎ ይትንስኦም እዩ አንጻር እግዚአብሔር ካብ መኻድ ይሓልወና ምስ እግዚአብሔር ካብ ዘይ ምስምማዕ ይሓልወና በኃጢአትን መንገድ ጽልን መንገድ ኃጢአትን መኻድ እግዚአብሔር ይሓልወና ምስ እግዚአብሔር ምባስ ሓደገኛ እዩ ምስ እግዚአብሔር ምውጋ ሓደገኛ እዩ ኣብ ራእየ ዮሐንስ ነታ ጴርጋሞስ ትበሃል ቤተ ክርስቲያን ምስማዕ ስለ ዝኣበየት ብዙሕ ትምህርቲ ሓሶት ስለ ዘስተናገደት ንናይ ኒቆላውያን ትምህርቲ ምስዓብ ስለ ዝጀመረት ጎይታናን መድሓኒናን ኢየሱስ ክርስቶስ አንጻራ ውግእ ክኸፍት ምዃኑ ክዛረብ ከሎ ንሪኦ ኣብ ካልኣይ ምዕራፍ ጥቕሲ 16 ንጴርጋሞስ ማሕበር ከምዚ ኢልዋ ስለዚ ተነሳሕ እንተዘይ ተነሳሕካ ቀልጢፈ ክመጽእ ብሰይፊ ኣፈይ እውን ክወግኦም እየ ክዋጋኣካ እየ ብሰይፊ ኣፈይ ኢሉ ክዛረባ ከሎ ነታ ማሕበር ንርኢ ስለዚ አንጻር ኣምላኽን ፍቓዱን ምልዓል ማለት ወይ አንጻር ኣምላኽ ምስላፍ ማለት ንርእስኻ ኣብ ሓደጋ ምእታው ማለት ከም ዝኾነ ነቕልበሉ ዕሽነት እዩ አንጻር ኣምላኽ ምስላፍ ቃል እግዚአብሔር ኣምላኽ ክነግረና ከሎ እቲ ናይ ዕብራውያን ጸሓፊ ነቶም ኣመንቲ ናይ ዕብራውያን ከጠንቅቖም ከሎ አንጻር እግዚአብሔር መኻድ ምስ ጀመሩ ኣምላኽና ዝባላዕ ሓዊዩ ኢልዎም ቀፂሉ ኣብ ምዕራፍ 10 ጥቕሲ 30 ንሕናስ ነቲ ምፍዳይ ሕነ ናተይ እዩ ኣነ ሕነ ክፈድየ ዝበለ ደጊሙ ኸዓ እግዚአብሔር ንህዝቡ ክፈርዶ እዩ ዝበለ ንፈልጦ ኢና ኣምላኽ ዝባላዕ ሓዊ እሞ ምስኡ ኣይንጻረርን ኢና ኢሉ ቀፂሉ ኣብ ጥቕሲ 31 ኣብ ኢድ ህያው ኣምላኽ ምውዳቕ ዘሰክሕ እዩ ኢሉ ኣብ ኢድ እግዚአብሔር ምውዳቕ ዘሰክሕ ምዃኑ ይነጊሩ ኣብ መሳፍንቲ ክትወድቕ ትኽእል ኢኻ ኣብ ሓያላት ክትወድቕ ትኽእል ኢኻ ብዝተፈላለየ ነገር ክትህረም ትኽእል ኢኻ እሱ ግና ቀሊል እዩ ኣብ ኢድ እግዚአብሔር ምውዳቕ ግን ካብውን ላዕሊ እዩ ዘሰክሕ እዩ ኢልዎ ኣሎ ዘሰክሕ እዩ መይሲ ኣምላኽና ዝባላዕ ሓዊ ስለ ዝኾነ እቶም ኣብ ምድሪ ዘለው እንተቐፅዑ ነቲ ስጋ ጥራዮም ዝቐፅዕዎ ነቲ ነፍስን መንፈስን ግና ክገብርዎ ዝኽእሉ የለን ነቶም ንስጋ ምቕታል ንነፍሲ ግና ምንም ክገብሩ ዝኽእሉ ኣይትፍርህዎም ኢሉ ክትፈርህዎ ዘለኩም ስኽነግረኩም ስጋ ምስ ቀተለ ንነፍስኻ ኣብ ሲኦል ዝድርቢ ንሓደ ህያው ኣምላኽ ፍርሕዎ ኢሉ ቃል እግዚአብሔር ይምህረና እዩ ማለት እዩ ስለዚ ምስ እግዚአብሔር ምባኣስ ሓደገኛ እዩ አንጻር እግዚአብሔር መኻድ ሓደገኛ እዩ አንጻር ቤተ ክርስቲያን አንጻር ማሕበር ኣምላኽ እቲ ሓሳብ ኣምላኽ ዝኾነት አንጻር ተሓቂ ዝኾነት ቤተ ክርስቲያን ምስላፍ ሓደገኛ እዩ ንሳውል ክዛረቦ ከሎ ጎይታ እንታይ ኢልዎ ንምንታይ ትሰጎኒ ኣለኻ ኣበይ ዳርኤካ ኣነ ዳደይነቶም ደቂ መዛሙርቲ የሰጊጎም እምበር ጎይታ ኢየሱስ ንዓኻ ኣበይ ረኺበካ ክብል ይኽእል እዩ ግናኸ ተማሕበሩኻ ዓይኑ እያ ተማሕበሩኻ ኣካሉ እያ ተማሕበሩኻ ብደሙ ዘጥረያ ኣካሉ ናቱ ስለ ዝኾነት ነታ መርዓቱ ዝትንኪ ንርእሱ እዩ ዝትንኪ ንመርዓት ዓይኒ እዩ ዝትንኪ ማለት እዩ ስለዚ ምስ እግዚአብሔር ምባስ ሓደገኛ ምዃኑ ኢና ኣብዚ እንርኢ ኣብ ኢሳያስ ምዕራፍ 54 ጥቕሲ 17 ንኣኺ ክወግኡ እተሰርሐ ኣፅዋር ኩሉ ኣይጠቅምን እዩ ኢሉ
እግዚአብሔር ክዋጋ ንህዝብ አምላኽ ክዋጋ ንፈቃድ አምላኽ ክዋጋ አንጻር ፈቃድ እግዚአብሔር ክዋጋ አጽዋር ዘዳለወ ሰራዊት ዘሰለፈ ከንቱ ከም ዝኸውን ከም ዘይጠቅም ከም ዝኸውን ነቶም ንፍርድ ዝትንስኡ ኩሉ ልሳን ድማ ክትረትዕየ ኢኺ እናበለ ቃል እግዚአብሔር ይዛረብ ክብርና አምላኽ ይኹን እቲ ቃል ቀፂልና እንተሪእናዮ ኣብ ጥቕሲ 5 ምስ በጻሕና ከምዚ ይብለና ጴጥሮስ ከምዚ ኮይኑ ኣብ ቤት ማእሰርቲ ይሕሎ ነበረ እታ ማሕበር ግና ምእንትኡ ኩሉ ሳዕ ናብ አምላኽ ትጽሊ ነበረት ኢሉ ቃል እግዚአብሔር ይነግረና ክብርና አምላኽ ይኹን ሐዋርያ ጴጥሮስ ኣብ ቤት ማእሰርቲ ብመቁሕቲ ተኣሲሩ ብጽኑዕ እናተሓለወ ከሎ እታ ማሕበር አምላኽ ግና ከምቲ ኩሉ ግዜ ኣብ ግዜ ስደታ ኣብ ግዜ መከራኣ ትገብሮ ኣብ ክንዲ ጴጥሮስ ነቂሓ ትጽሊ ነበረት ክብርና አምላኽ ይኹን ኣብ ትቅድም ዝረአናዮ ኣብ ግብረ ሐዋርያት ምዕራፍ 4 ሐዋርያት ዮሐንስን ጴጥሮስን ተፈቲሖም ካብ ቤት ማእሰርቲ ኣፈራሪሖሞም ብህይወቶም ኣፈራሪሖሞም ካላይሳዕ ስም ኢየሱስ እንተዳ አልዒልኩም ክንቀትለኩም ኢና ኢሎም ኣፈራሪሖሞም ምስ ሰደድዎም ኣብቲ ቤት ምስ ተኣከቡ ምስ ኣሕዋት ኮይኖም እንታይ ከም ዝገበሩ ክነግረና ከሎ ኣብ 4 ምዕራፍ ጥቕሲ 23 ምስ ተፈትሖ ከዓ ናብ ሶቦም ከይዶም ሊቃውንቲ ካህናትን ዓበይትን ዝበልዎም ኩሉ ተዛረብዎም እዚ ምስ ሰምዑ ብሓንሳዕ ሓቢሮም ድምጾም ናብ አምላኽ አልዒሎም በሉ ወሰማይን ምድርን ባሕርን ናባታቶም ዘሎ ኩሉን ዝገበርካ ጎይታ ከምቲ ብመንፈስ ቅዱስ በኣፍ ኣቦና ዳዊት ባርያኻ ስለምንታይ ኣህዛብ ሓረቑ ህዝብታት ከንቱ ሓሰቡ ነገስታት ምድሪ ተላዕሉ እቶም መኳንንቲ ድማ ንእግዚአብሔርን ንመሲሁን ክጻረሩ ብሓደ ተኣከቡ ዝበልካዮ እቲ ኢድካን ምኽርኻን ክኸውን ኢሉ ቅድም ዝመደቦ ምእንቲ ክገብሩ ብሓቂ ሄሮዶስን ጶንጦስ ጲላጦስን ምስ ኣህዛብ ምስ ዓሌታት እስራኤል ኮይኖም ነቲ ንስኻ ዝቐባእካዮ ቅዱስ ወድኻ ኢየሱስ ክርስቶስ ኣብዛ ከተማ እዚኣ ንምጽራር ተኣከቡ ኢሉ ንምጽራር ጎይታ ንምጽራር አምላኽ ከም ተኣከቡ ይዛረብ ክጽልዩ ከለው ክጻረሩ ተኣኪቦም ንወድኻ ክጻረርዎ ተኣኪቦም ንፍቃድ አምላኽ ክጻረርዎ ተኣኪቦም ንእግዚአብሔርን ንመሲሁን ክጻረሩ ተኣኪቦም መሳፍንትን መኳንንትን ዓበይትን ቤት ሄሮዶስን ጲላጦስን ኩላቶም አንጻር እግዚአብሔር ከም ተላዕሉ ምስ ኣመቱ ክጽልዩ ከለው ድሕሪኡ ኣብ ቅድሚ እግዚአብሔር ዝጸለይዎ ጸሎት እንተስተብሂልናሉ ሕጂ ድማ ጎይታ ናብ መፍርርሆም ረአ بسمت قدوس ودخا يسوس محواي حموماتن تأمرتن تأمراتن كخونكا إتكا زرقح نباروت كادما بخلو تبعات قالكا خزاربو هابوم يبلنا خمزيلهم مسأليو مسلم منوقع تاتأكيبو ملازلو سفرا تناوصت كلاتهم كا منفس قدوس ملؤو قال أملاخون بتبعات تزاربو يبلنا سلازتا محبر كل جزء أب جزء مكرا تتصلي خمس نبرت أب كن مجزء أبيهر قويما حيل جزء أبيهر تتصبح خمس نبرت رديت جزء أبيهر تتصبح خمس نبرت نري بانت أرق أخل جزء أوج خمس نبرت أب سدت خمس نبرت كا نري حجون انتقونه بيت كريستيان بوشتن بدقن كل جزء فتنان تساررنتن تسابعنتن يمتصاي كل جزء خاخد صلي يقبأي እግዚአብሔር ኃይሉ ከዕጥቃ እግዚአብሔር መንፈሱ ኸባ እግዚአብሔር ጸጉው ኸባ እግዚአብሔር ንባሮቱ ትብዓት ክህብ እግዚአብሔር ንባሮቱ ከዕጥቅ ማሕበር አምላኽ ለይትን መዓልትን ክጽሊ ይግባ ኣብዚ ዘንበብናዮ ክፍሊ ጴጥሮስ ተኣሲሩ ከሎ ድማ እታ ማሕበር ግና ምእንቱ ይብለና ኩሉ ሳዕ ከይቋረጸት ናብ አምላኽ ትጽሊ ከም ዝነበረት ይነግረና ስለዚህ ቶም ቅዱሳን تمحبر مالتيو كاب زخبيد فتنا نبيتروس كدحنو زخيل أملاخ تراي كم زخونه يفلتو سلازنبرو أمريروم يوم ناب أملاخ زصليون زمهلالون زنبرو أبتنا إنجليزينيا قرب نزقال تتصحيفو زولو كبلو خلو مور تترجمو أبو زبالة كوينو رخيبيو أبت بخور صحفون زبالة بره زبالة
ኮይኑ ረኺበዮ እቲ ጸሎት ባዕሉ ጸሎት ደረጃ ኣለዎ ማለት ካዥዋል ዝኾነ ጸሎት ናይ ልምዲ ጸሎት ኣሎ ሃይማኖታዊ ዝኾነ ጸሎት ኣሎ ድሓን ካብ ልብኻ ዝኾነ ግን ድሓነይ ኢልካ ተሓልፎ ጸሎት ኣሎ ኣምሪርካ ኣበርቲዕካ ኣጽኒዕካ እትጽልዮ ጸሎት ድማ ኣሎ እዚ ጸሎት እዚኦም ንጴጥሮስ ዝጽልይሉ ዝነበሩ ኣብቲ ናይ እንግሊዝኛ ክንንብቦ ከለና prayer for him was being made fervently by the church of God fervently ትብል ቃል ኣብ ኣላ ኣፍታ ናይ ትግርኛ ኣቆይረ ክረኽባ ኣይከኣልኩን ኣብ ካልእ ክፍልታት ግን ዛ ቃል እዚኣ ተጻሒፋ ኣላ fervent ትብል ብዝነድድ ቅንኢ ኣብ ውሽጢ ገለ ብdesperation ኣብ ውሽጢኻ desperation ከም ዘለካ ናፍቆት ድልየት ከም ዘለካ ካብ ፀበባ ክትወፅእ ከም ዝደለኻ ዓይነት ኣበርቲዕካ ኣጽኒዕካ ኣምሪርካ ምጽላይ ዘመልክት እዩ ኣምሪሮም እዮም ኣብ ኣምላኽ ዝጽልዩ ዝነበሩ fervently እዮም ኣብ ቅድሚ ኣምላኽ ዝጽልዩ ዝነበሩ እቲ fervently ዝብል ካብቲ ናይ ግሪክ ኤክቶኖስ ዝብል ቃል እተተርጎመኝ እዚ ቃል እዚ ናይ ሕክምና ቃል እዩ እዚ ኤክቶኖስ ዝብል fervently ዝብል ኣጽኒዑ ኢልና ተርጊሞሞ ዘለዎ ብትግርኛ ናይ ሕክምና ቃል እዩ ነይሩ እዚ ድማ ንምዝርጋሕ ወይ ከዓ ንምምጣጥ ጭዋዳታት ናይ ሰብ ክሳዕቲ ናይ መወዳእታ ዓቕሙ ምምጣጥ ዝብል ናይ ምምጣጥ ዓይነት መጢጥካ ክሳዕ መጨረሻ ክሳዕቲ ናይ መወዳእታ ነገር ስትሬች ምግባር ይዘመልክት ስለዚ ትጸሎት ስትሬች ዝኾነ ናይ ብሓቂ ካብ ልቢ ዝኾነ ዝነድድ ዝነበረ ከም ዝኾነ ይዝምስክረልና ቅዱስ ሉቃስ ነዚ ኤክቶኖስ ዝብል fervent ዝብል ወይ ከዓ ጽኑዕ ኣጽኒዕካ ዝብል ነገር ኣብ ተፈላለየ ቦታ ነዚ ቃል እዚ ተጠቂሙሉ ንረኽቦ ሓደ ኣበይ ንረኽቦ ኣብ ሉቃስ ምዕራፍ 22 ጥቕሲ 24 ጎይታናን መድሓኒናን ኣብ ጌተሰማኒ ክጽሊ ከሎ ዝጸለዮ ጸሎት ከም ኩሉ ህድእ ዝበለ ወይ ድሓን ዝኾነ ሕልፍ ትብሎ ዓይነት ጸሎት ኣይነበረን መሪር ጸሎት ከም ዝነበረ ኢና ንርኢ ኣብቲ ቃል ክነግረና ከሎ ኢየሱስ ክርስቶስ ጻዕሪ ሞት ሒዝዎ ኣጽኒዑ ይልምን ነበረ ኣብዚ ኣጽኒዑ fervent ኤክቶኖስ ትብል ቃል እያ ኣጽኒዑ ይልምን ነበረ ጻዕሪ ሞት ሒዝዎ ልክዕ ከምዚ ሰበይቲ ሕርሲ ተታሒዛ ቅልውላው ዝሕዛ እሞ ኡይ እትብል ዓይነት እትጭድር ዓይነት ከምኡ ዛ ዓይነቱ ናይ ጻዕሪ ዘለዎ ጸሎት ከም ዝኾነ ኢና ጻዕሪ ዘለዎ ጸሎት ብጽኑዕ ምልማን ዘመልክት ከም ዝኾነ ንርአዮ ጻዕሪ ሞት ሒዝዎ ኣጽኒዑ ይልምን ነበረ ረሃጹ ከዓ ከም ነጥብ ደም ናብ ምድሪ ይነጥብ ነበረ ይብለና ስለዚ እታ ማሕበር ኣብ ቤት ማርያም ኣደ ማርቆስ ዝነበረት ስለ ጴጥሮስ ኣጽኒዓ ያትጽሊ ነራ fervently ያትጽሊ ነራ ከምቲ ሐዋርያ ያዕቆብ ኣብ ዳሕራይ ግዜ መልእኽቱ ክጽሕፍ ከሎ ዝኣመቶ እታ በኽሪ ማሕበር ሐዋርያት ኣጽኒዓ ኣብ ኣምላኽ ብምልማን ለውጢ ከም ተምጽእ ይፈልጥ ስለ ዝነበረ ክምዕዶም ከሎ ጸሎት ጻድቕ ብግብራ ብዙሕ ተስልጥያ ኢልዋ ዛ ጸሎት ጻድቕ ኢልዋ ዘሎ ብግብራ እትብል ቃል ተርኢናያ እታ ኤክቶኖስ ትብል ወይ ከዓ fervent ትብል ቃል ያ ተመልክት እንታይ ትብል the effectual fervent prayer of a righteous man avails much fervent ትብል ዝነድድ ኣብ ውሽጥኻ ዝነድድ out of desperation ካብ ውሽጥኻ ዝነቐለ ጽኑዕ ጸሎት ኣምሪርካ እትጽልዮ ጸሎት ብልብኻ እትጽልዮ ጸሎት ነፍስኻን መንፈስካን your whole being involved ዝገበረ ጸሎት ናይ ብሓቂ ዝኾነ ጸሎት ንኣምላኽ ብሓቂ ብጽምኣት ዝደሊ ጸሎት ምላሽ ካብ ሰማይ የምጽእ እዩ ስለዚ ዛ ማሕበር እዚኣ ከዓ ኣብ ቅድሚ ኣምላኽ ኮይና ስለ ጴጥሮስ ትጽሊ ከም ዝነበረት ኢና ንርኢ እዛ ቃል እዚኣ
fervent تبل ektenos تبل قال نسلسተ ነገራት ሐዋርያ ጳውሎስ ሐዋርያ ጴጥሮስን ተጠቂሞምለን አለው እቲ stretch ዝብል እቲ ክሳዕ መወዳእታ ተመጢጥካ ካብ ውሽጥኻ ዝኸውን ነገር ክዛረብ ከሎ ሓደ ብዛዕባ ፍቕሪ ካልኣይ ብዛዕባ ኣገልግሎት ሳልሳይ ብዛዕባ ጸሎት fervent ዝኾነት ፍቕሪ fervent ዝኾነ ኣገልግሎት fervent ዝኾነ ጸሎት ከም ዘሎ ተዛሪቡሎ ብዛዕባ ፍቕሪ ክዛረብ ከሎ ኣብ ቀዳማይ ጴጥሮስ 4:8 ፍቕሪ ብዝሕ ሓጢኣት ትኸድን እያ እሞ ቅድሚ ኩሉ ኣብ ንሓድሕድኩም ሃልሃል ትብል ፍቕሪ ተሃለኹም ተሃልሃል ትብል ዝነድድ ናይ ውሽጢ ዝኾነ ተጉላባ ዘይብሉ ናይ ሓቂ ፍቕሪ ዝነድድ ፍቕሪ ከም ዘሎ ይዛረብ ማለት fervent love ውዑይ ፍቕሪ ዝነድድ ፍቕሪ ክህሉ ከም ዘለዎ ነቶም ኣሕዋት ክህልዎም ከም ዘለዎም ተዛሪቡ ብዛዕባ ኣገልግሎትካ ናይ ቃልዓለም ደይኮነ ማለት ፍቕሪ ናይ ቃልዓለም አለ ፍቕሪ ናይ እንካን ሃባን አሎ ተፈላለየ ዓይነት ፍቕሪ እዩ ዘሎ ናይ ስምዒት ፍቕሪ አለ በብዓይነቱ እዛ ኣብዚ ዝዛረበላ ዘሎ ሃልሃል ትብል ፍቕሪ ግን ኩሉ ነፍሳ ዝሃበት ኣጋፔ ዝኾነት እትነድድ ከም ሓዊ ፍቕሪ እዩ ዝዛረብ ዘሎ ብዛዕባ ኣገልግሎት እውን ኣብ ግብረ ሐዋርያት ምዕራፍ 26:7 ነዛ ቃል እዚኣ ተጠቂሙላ ኣሎ ነዛ ektenos ትብል ektenos ከም ዝኽብል እዚ ትጽቢት ዝኸዓ እቶም 12 ዓሌትና ለይትን መዓልትን ተጊሆም እናገልገሉ ተጊሆም ትብል ትርጉም ተርጉሞማ ኣለዎ ታ fervent ተጊሆም ብትግሃት ምግልጋል ኣሎ ብቃል ዓለም ምግልጋል ከአሎ በግበረለይ ገብረልካ ምግልጋል ከአሎ بقال تثبيتنا تتصبغا مغلغال كالو ناي بحق بلبغا تقدسكا تجيكا نقحكا تغلغلو اغلغلوت كا كم زلو نري ابسال سايكا صلوت اب يعقوب معرف 5:16 زنببنايو دماني بغبرا بزح تسلت fervent زخونت صلوت كم زلاخا ينغرنا كابزن نمهارو نحنا سلا اسورات وانجيل كل ساعه كيباتخنا كنصلي كم زغبعنا محبر كتصلي كم زلوا اذ معدنا سلاز تاثروا احواتنا سلا وانجيل حساره مكرات صغبو زلو يچنقوم سلا وانجيل زغرفو سلا وانجيل حساره مكرات صغبو عقلهم زصبوم بيت كريستيان كل غزي خيترسعهم منتهم كل ساعه fervent زخونه كاوشت زنقله زندد قنئ زلو ጸሎት ናይ ቃል ዓለም ደይኮነ ፊደል ቃላት ዘይኮነ ካብ ልቢ your whole being ኩሉ እንትናኻ ዘኣተወ ናይ በሐቂ ካብ ልብኻ ዝኾነ ጸሎት ክትጽሊ ከም ዝግባኣ ካብዚ ክንመሃር ንኽእሊና ናይ ዕብራውያን ጸሓፉን ከምኡ ኢሉና ኣሎ ኣብ ዕብራውያን ምዕራፍ 13:3 ንእሱራት ከም መተኣስርቶም ኮይንኩም መከራ ይጸግቡ ነዘለዉ ኸዓ ንስኻትኩም ኣብ ትስግኦም ከም ዘለኹም ኮይንኩም ዘክርዎም ይብለና ንምርዳእ ኮነ ንምሕጋስ ኮነ ንምጽላይ ኮነስ ኣብ ትስግኦም ስቃይ ይረኽቡ ከም ዘለዉ እቲ ስቃዮም እናተሰምዓና ናይ በሐቂ ክንጽልየሎም ናይ በሐቂ ኸዓ ክንሓስቦም ከም ዝግባአና ይዝነግረና ክብርና ኣምላኽ ይኹን ለዚ ታ ማሕበር ስለቲ ኣሲሩ ዝነበረ ሐዋርያ ጴጥሮስ ኣጸቢቓ ትጽሊ ከም ዝነበረት ኢና ንርኢ ሄሮዶስ አግሪጳ ኩሉ ከምቲ ዝሓሰቦ ዝኾነሉን ኩሉ ኣብ ትሕቲ ቁጽጽሩን ከም ዝኾነ እዩ ዝመስሎ ዝነበረ ነቲ ናይ ኩሉ ገዛእን ተቆጻጻርን ዝኾነ ኣምላኽ ግና ኣብ ልቡ ኣይሓሰቦን ኣይቋጸሮን ኩሉ ብትሕቲ ቁጽጽር እዩ ይዝብል ነይሩ ሄሮዶስ ኣብ ጥቕስ 6 ተሪእና ሄሮዶስ ከቕርቦ ምስ ሓሰበ በታ ቅድሚኣ ዘላ ለይቲ ጴጥሮስ ብክልተ መቁሕ ተኣሲሩ ኣብ መንጎ ክልተ ዓቀይቲ ደቂሱ ነበረ እቶም ሓለውቲ ኸዓ ኣብ ኣፍ ደገ ኣብ ቤት ማእሰርቲ ኮይኖም ይሕልውዎ ነበሩ እንታይ ይብለና ሄሮዶስ ከቕርቦ ምስ ሓሰበ ከቕርበ ኢሉስ ውዱእ እዩ ገይርዎ ኣብ ትሕቲ ቁጽጽረይ ኣትዩ ስለዚ ድላይ ክገብር ልዕለይ ዝኾነ ወላ ሓደ የለን ከም ድላይ ክገብር ኢሉ ይሓስብ ነይሩ ልዕሊኡ ዝኾነ ኩሉ ዝፈልጥ ኩሉ ዝኽእል كل ነገር ኣብ ትሕቲ ቁጽጽሩ ዝኾነ ግና ኣምላኽ ነይሩ እቲ ዘገርም ግና ጴጥሮስ ድሮ እቲ ንሞት
زفردلو ليتي اتاتي وزلو كنتات كيچنقو بطيلو مدقاسيو صباح كتموتيخا تباهيلوس لطيلو دقيسو بطرس اتمسو التاسرو حلوتي ايكبدون ات مدر بيت نايتي اسر بيتون ايكوركحون ابيدو زنبره حچوچو زبل سنتلت مقح ايصقمون ات زصبيو زنبره فردموت ايچنقون بطيلو طعم دقاس يدقيسو زنبره بطرس ابت بيت ماسرتي هلم زبله طعم دقاس يدقيسو زنبره اتي كاب هلاو املاح كاب هلاو ملأخ املاح ابيت ماسرت زبره زنبره برهان اكوا كاب طعم دقاسو ايقسقسون اتي ملأخ مسنغليو تنكيو انقحوا እዚ ዘርኤና ድማ ሐዋርያ ጴጥሮስ ትውክልቱን እምነቱን ኣብ ኣምላኽ ዓቢ ከም ዝነበረ እዩ በጥሉ ደቂሱ ኣብ ግዜ መከራ ኣብ ግዜ ኣብ ቤት ማእሰርቲ ኣዳው ብሰንሰለት ብየማን ብጸጋም ክልተ ዓበይቲ ዓቀይቶት ተኣሲሮም እቲ መሬትን ኩርኳሕዩ እቲ ሰንሰለት ኣዳውን ተኣሲርዩ ንጽብሒቱን ክቅተልዩ ተፈሪዱ እዚ ኩሉ ኩነታት كلش أب كم زخونات دوسب يدقسي أب كم زخونات دو طعم لوام ليتي زخونه دقاس سلام زملؤ دقاس سب كدقس يخيليو زي تفطراوي زي نبور يو بطرس غنا أب كم زخونات بت يلو كم زدقسه إنا نري لومي سب طعم دقاس كوسدو يلو زي قبرو نغير يلن مساج الله تريتمنت الله موسيقى الله حليفو خانا يمدقس مدهانيت الله فوز غنزالو بحينتو كدقسكا تباهيلو زتسرحه بزح الله سب دقاسي اني يزلو سب وري خوينو تچنيقو ليت خوفيلو زحدر سب بزحيو بزح زچنا ابطعم عرات كوينو دقاس ابيو كل خلو دقاس ابيو مدقاس بانكورو غيدو هافتام كوينو موائل بعل موائلكم بعل موائل كوينو بزح جنزب النواتن هالليو كيدقس زحدر بزح لوم مخا اتا عينت مدقس مدهانيتون قصيرنا زين ودوي ببعينتو تفلالي ነገር ይዘሎ በበعينቱ መወዳታ ዘይብሉ ናይ ድቃስ መድሃኒት ብዙሕ ሰብ ዝወስድ مسنا يزغل مدانيت كواطعم دقاس يرخبنا نحنا كم صعبت املاح اذنا بيتروس ነገር ትምርት ኮይኑና كمت بيتروس زغبرو صورنا اب املاح دربينا كنعرف يقال املاح زمهرنا صورنان حاليوتنان ጭንቀትናን اب املاح دربينا كم بيتروس باملاح كنعرفيو املاح زمعدنا صورنان حاليتنان ጭንቀትናን اب املاح مودا دما اتزبلص مرጫ مخانو نقلبلو እዚ ጭንቀት ዝብል ቃል ካብናይ ጀርመን ቃል ዝተበገሰ ዝፍላይ ዝናይ እንግሊሽ worry ዝብልዎ ካብናይ ጀርመን ቃል እዩ መጽ ዋርገን ይብልዎት ናይ ጀርመን ቃል ዋርገን ማለት ካ بحناقي ترجمه شاك مخان تبلع كلها تحنقوا عينت سرنقوا عينت لكعكمو جيروم يوم زتقاموا لتقال نيروم مالتي سلازي كابو تو worry زبل قال زمصه سلازي هيوت كاي حنقوي ጭንቀት طعم هيوت يحنقيو ጭንቀት هيوت زيبلكا يزغبركا ጭንቀት هيوت كا سلام كا كله يزوسد عرفت زيبلكا يزغبركا ጭንቀት نحمام زبل كله تقالعكا يزغبركا ዝጭነቕ ሰብ እድሜው ሓፂር እዩ ዝጭነቕ ሰብ ንሕማም ተጋለጸ እዩ ዝጭነቕ ሰብ ከምትሓንቀ ህይወቱ ክትወጽእ ከምትሓንቀ ሰብ ይጽቡቕ ትርጉም ሂቦማ ረኺበዮ ኣለኹ ስለዚ ኣመንቲ ግና ጾርናን ሓልዮትናን ጭንቀትናን ኣብ ኣምላኽ ከነውድቕ ይዝግባእ እታ ዝዓበየት ዝበለጸት ምርጫ ጾርካ ባዕልኻ ይትሸከሞ ጭንቀትካ ባዕልኻ ይትሸከሞ
ጽዕነት ኣይኾንካ ጾርካ ጭንቀትካ ሓልየትካ ባዕልኻ ኣይትሸከሞ ኣብ እግዚአብሔር ኣብቲ ኩሉ ዝኽእል ኣውድቆ ኣብ ህይወትና ብዙሕ ገድልን ብዙሕ ግድላትን ብሓይልና ክንልውጦ ዘይንኽእል በብዓይነቱ ፈተናታትን ይዝገጥመና ብዛዕባ እቲ ክንልውጦ ዘይንኽእል ካብ ዓቕምና ንላዕሊ ዝኾነ ድማ ኣዚና ንጭነቕ ድቃስውን ንስእን ዓቕልናውን ይጸበና እዩ ብዛዕባ እዚ እግዚኣብሔር ብቓሉ ገይሩ መመሊሱ ይምዕደና እዩ ኣይትጨነቑ ሓልየትኩም ኣባይ ኣውድቑ እናበለ ደጋጊምዩ ቃል እግዚኣብሔር ዝዛረበና ብኡ ክንኣምን ሓልየትናን ጭንቀትናን ዝኸበደናን ኩሉ ኣብኡ ኣውዲቕና ክንዓርፍ እግዚኣብሔር ዝደልየና ቃል ኣምላኽ ክዛረብ ከሎ ጎይታናን መድሓኒናን ኢየሱስ ክርስቶስ ኣብዛ ምድሪ እዚኣ ክመላለስ ከሎ ኣቱም ኩልኹም እትጽዕሩ ጾርውን ዝኸበደኩም ናባይ ንዑ ኣነ ክዕርፈኩም ኢሉ እዩ ተዛሪቡ ክዕርፈና ኢየሱስ ክርስቶስ ስጋ ለቢሱ ኣብዛ ምድሪ እዚኣ ዝመፀን ዝሞተን ዝተቐብረን ዝተንስአን ንሰማይ ድማ ዝዓረገን ክመጽእ ከሎ ብኽብሪውን ክዕርፈና ኢሉ እዩ ዝመጽእ ስለዚ ናይ እግዚኣብሔር መደብ ናይ እግዚኣብሔር ሓሳብ ዕረፍቲ እዩ ናይ እግዚኣብሔር ሓሳብ ንሕና ክንቀስን ኣብ እግዚኣብሔር ተኣሚንና ክንዓርፍ ዋላ ኩነታት ከምቲ ዝደለናዮ እንተዘይኮነ ኩሉ ነገር ኣብ እግዚኣብሔር ኣውዲቕናስ ክንዓርፍ ክንሃድእ እዩ ዝደልየና ጎይታ ኢየሱስ ኣብቲ ናይ ከረን ስብከቱ እውን ክሰብኽ ከሎ ከምዚ ኢሉ ከይትጭነቑ ኢሉ ኣብ ማቴዎስ ምዕራፍ 6 ተርእይናያ ጥቕሲ 25 ካብ መብልዕሲ ህይወት ዶ ኣይትበልፅን ካብ ክዳን ስጋ ዶ ኣይበልፅን ስለምንታይ ስለዚ ንህይወትኩም ብትበልዕዎን ብትሰትይዎን ወይስ ንስጋኹም ብትኽደንዎ ትጨነቑ ኣይትጨነቑ እብለኩም ኣለኹ ኢሉ ኣብ ጥቕሲ 31 እምበኣርከ እንታይ ንበልዕ እንታይ ንሰቲ እንታይ ንኽደን ኢልኩም ኣይትጨነቑ መሊሱ 34 ጽባሕ ንርእሳ ትጭነቕ ያሞ ንጽባሕ ኢልኩም ኣይትጨነቑ ንመዓልቲ ክፍኣታ ይኣኽላ ኢሉ ቃል እግዚኣብሔር ክምዕደና ከሎ ንርኢ ኣብ ምዕራፍ 10 ንደቂ መዛሙርቱ እውን ክምዕዶም ከሎ ኣሕሊፎም ክህቡኹም ከለዉ እንታይ ከም እትዛረቡ በታ ግዜ እቲኣ ክወሃበኩም እሞ ከመይ ወይስ እንታይ ከም እትዛረቡ ኣይትጨነቑ ከመይ ክገብር ምስ ኣሰሩኒ ምስ ሓዙኒ ምስ ቀጥቀጡኒ ከመይ ክኸውን የልኩም ኣይትጨነቑ ኣነ ምሳኹም ክኸውን በታ ሰዓት እቲኣ ዝበሃል ኣብ ኣፍኩም ክገብር እንታይ ክንዛረብ ኢልኩም እውን ኣይትጨነቑ ኢሉ ክምዕዶም ከሎ ንርኢ ኣብ ፊልጵ 4 ጥቕስ 6 ኩሉ ግዜ ዝጥቀስ ጥቕሲ እዚ እውን ብዛዕባ ኣይትጨነቑ ዝዛረብ እዩ ድሌትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ ብገለ እኳ ኣይትጨነቑ ዝኸብደኩም ተሎ ሃብዎ ንእግዚኣብሔር ብጸሎት ሃብዎ ብምህለላ ሃብዎ ብልማኖ ሃብዎ ብኡ ኸ ንኣምላኽ ኣመስግንዎ እሞ ዕረፉ ቅሰኑ ኣይትሸከሙ ዘጎብጦኩም ነገር ኣይትሸከሙ ዘጨንቐኩም ነገር ኣይትሸከሙ ክትፈትሕዎ ዘይትኽእሉ ነገር ኣይትሸከሙ ንእግዚኣብሔር ሃብዎ ዕረፉ ኢሉ ቃል ኣምላኽ ዝምዕደና እዚ ኣማኒ ኣርዑቱ ኣውፅዩ ኣብ ኣምላኽ ዝህብ ሸኽሙ ኣውፅዩ ንኣምላኽ ዝሓድግ ዘይምጭናቕ ንኣምላኽ ምእማን እዩ ምጭናቕ ከዓ ንኣምላኽ ዘይምእማን እዩ ዘይምጭናቕ ኣብ ኣምላኽ ዘይምውካል እዩ ዘይምጭናቕ ኣብ ኣምላኽ ምውካል እዩ ምጭናቕ ከዓ ኣብ ኣምላኽ ዘይምውካል ኣብ ርእስኻ ምውካል እዩ ኣብ ዓቕምኻ ምውካል እዩ ኣብ ኣምላኽ ምውካል ጭንቀትካ የርሕቕ ኣብ ኣምላኽ ምእማን ጭንቀትካ ይርሕቕ እሞ ኩሉ ዝኸብደና ንእግዚኣብሔር ሂብና ኣብ ኣምላኽ ኣሚንና ደው ኢልና ክንዓርፍ ቃል ኣምላኽ ይምዕደና እዚ ጴጥሮስ ጾሩ ስክፍትኡ ሸኽሙ ኣብ ቤት ማእሰርቲ ከሎ ጽባሕ ክትመውት ኢኻ ተባሂሉ ከሎ ዝኾነ ይኹን እግዚአብሔር ምሳይ ኣሎ ንኣምላኽ ሂበየ ኣለኹ ጉዳይ ኢሉ በታ ለይቲ እቲኣ በጥ ኢሉ እቲ ኹርኳሕ እምኑ ከመይ ዝበሰለ ኹርኳሕ እምኒ ኩሉ ኩነታት ከምዘየሎ ብምቑፃር ኣብ እግዚአብሔር ዓሪፉ ከም ዝደቀሰ ኢና ንርኢ ሐዋርያ ጴጥሮስ ካብ ዓቕሙ ንላዕሊ ዘይተኣደነ መከራን ፍርድሞትን ይገጢምዎ ግናኸ ንኣምላኽን ንቓሉን ኣሚንዩ ደው ዝበለን ዝቐሰነን ጴጥሮስ ቅድሚ ሕጂ ኢድ እግዚአብሔር ኣብ ቤት ማእሰርቲ ክትረድኦ ከላ ዝረኣየ ሰብኣይ እዩ
ስለዚህ ኩሉ ግዜ ክንቀስን ዝገብረና ነገር እንታይ እግዚአብሔር ዝገበረልካ ቅድሚ ሕጂ ምዝካር እግዚአብሔር ዘድሓነካ ምዝካር ናይ እግዚአብሔር በረኸት ናይ እግዚአብሔር ጉስነት ኣብ ህይወትካ ዝጣዓምካዮ ምዝካር እቲ ትማሊ ዘስገረካ ሕጂውን ምሳኻይ እቲ ትማሊ ዝረዳእካ ሕጂውን ምሳኻይ ጴጥሮስ ትማሊ ካብ ቤት ማእሰርቲ ዘውፅኦ ኣምላኽ ሕጂውን ህያው ከም ዝኾነ ይፈልጥ ነይሩ ጴጥሮስ ቅድሚ ሕጂ ኢድ እግዚአብሔር ኣብ ቤት ማእሰርቲ ክትረድኦ ከላ ዝረኣየ ሰብኣ እዩ ኣብ ርእሲ እዚ ድማ ኣሪጉ ከም ዝመውት እምበር ቀልጢፉ ከም ዘይመውት ጎይታ ተስፋ ሂብዎ ነይሩ እዩ ስለዚ ድማ ጴጥሮስ በኣምላኽን በቃል ተስፉውን ኣሚኑ ሓልየቱ ኣብ ኣምላኽ ደርቢው ቀሲኑ ዝደቀሰ በጥ ዝበለ ሐዋርያ ጴጥሮስ እዚ ተመክሩኡ እዚ እንዳዘከረ ይኸውን ኣብቲ ዳሕራይ ግዜ ነቶም ኣብ መከራ ዝነበሩ ቅዱሳን መልእኽቲ ክጽሕፈሎም ከሎ ኣብ ቀዳማይ ጴጥሮስ 5 ምዕራፍ 7 ንሱ ይሓልየልኩም እሞ ንኹሉ ሓልየትኩም ኣብኡ ኣውድቕዎ ኢሉ ክመኽሮም ከሎ ንርኢ እቶም ብሓቂ ብምሉእ ልቦም ንኣምላኽ ዝኣምንዎን ዝውከልዎን ዘበሉ በፂሎም እዮም ዝሓድሩ ዘፍርህ ነገር ከዓ የብሎምን ክብርን ኣምላኽ ይኹን ጴጥሮስ ህልም ዝበለ ድቃስ ወሲድዎ ከሎ ኣብ መንጎ ማለት እዩ እንሆ ከዓ መልአኽ እግዚአብሔር ኣብ ጥቕኡ ደው በለ ኣብታ ቤት ማእሰርቲ ድማ ብርሃን በርሀ ንጴጥሮስ ከዓ መሰንገሊኡ ተንኪዩ ቀልጥፍ ተንስእ ኢሉ ኣበራበሮ ጴጥሮስ ምስተበራበረ እቲ ኣብ ኣዳው ዝነበረ መቁሕ ካብ ኢዱ ወዲቑ ረኸቦ ኣብ ጥቕሲ 7 ምስከድና እቲ መቃውሕ ድማ ካብ ኣዳው ወደቐ ይብለና ጴጥሮስ ካብ ድቃሱ ደኣ ተባራቢሩ እምበር ገና ኣይነቕሕን እዩ ዝነበረ እቲ መልአኽ ክዳኑ ክኽደን ኣሳእኑ ኣብ ኣእጋሩ ከእቱ ከዘክሮ ናይ ግድን እዩ ነይሩ ኣብ ጥቕሲ 8 እቲ መልአኽ ከዓ ተዓጠቕ ኣሳእንካውን ኣእቱ በሎ ንሱ ድማ ከምኡ ገበረ እቲ መልአኽ ከዓ ክዳንካ ተኸደን እሞ ሰዓበን በሎ ብዓጊጉ እዩ ነይሩ ማለት እዩ ተሲኡ ደኣ እምበር ክዳንካ ተኸደን ኢሉ ክሳዕ ዝንገሮ ጫማኻ ግበር ስጋዕ ዝብል ምንም ኣይፍለጦን እዩ ነይሩ እቲ መልአኽ ከም ዝኣዘዞ ከዓ ገበረ ጴጥሮስ ከምቲ እቲ መልአኽ ዝኣዘዞ ምስ ገበረ ነቲ መልአኽ ነድሕሪኡ ሰዓቦ እዚ ኩሉ ክኸውን ከሎ ጴጥሮስ ገና ኣብ ቀልቡ ኣይተመልሰን ነበረ ኣብ ጥቕሲ 9 ንሱ እውን ወፂኡ ሰዓቦ ግና ኸራእይ ዝርኢ ዘሎ ይመስሎ ነበረ እምበር እቲ ብመልአኽ ዝኾነ ሓቂ ምዃኑ ኣየስተውዓለን ይብለና ነቲ መልአኽ እንዳሰዓበ ከዓ ነቶም ቀዳማይ ይን ካልኣይን በሪ ዝሕሉ ምስ ሓለፈ ናብ ከተማ ዘእቱ ማዕጾ በፂሑ ሓፂን በፅሑ ባዕሉ ድማ ተኸፍተሎም ይብለና ወፂኦም ከዓ ሓደ ኣደባባይ ሓለፉ እቲ መልአኽ ድማ መልእኽቱ ምስ ፈጸመ ተሰወረ መላእኽቲ ንኣገልግሎት ቅዱሳን ከም ዝለኣኹ መጽሓፍ ቅዱስ ይነግረና እዩ መላእኽቲ ከገልግሉና ይመጽዮም ወርሺፕ ክንገብር ከለና ከነምልኽ ከለና ክንጽሊ ከለና ኣብ ዝተፈላለየ ቦታ ንጎይታ ክንቅበሎ ከለናውን ከይተረፈ ከገልግሉ መላእኽቲ ይርከቡ እዮም ኣብ ምዕራፍ 1 ዕብራውያን ጥቕሲ 14 ንምድሓን እቶም ናይ ኣምላኽ ምድሓን ኮርሱ ዝግብኦም ዘገልግሉ ምዃኖም ሃልሃል ተሓዊ ኢልዎም ኣሎ ንቅዱሳን ዘገልግሉ ምዃኖም ከዓ ኣብኡ ገሊጹልና ኣሎ የገልግሉና እዮም መላእኽቲ በዛ መዓልቲ እዚኣ እኳ ኣብዚ ቦታ እዚ ኮይኖም የገልግሉ ከም ዘለው እቲ ቃል ኣምላኽ ይነግረና እዩ ከምኡ ድማ ንኣምን ኢና ኣገልገልቲ ኮይኖም ብኣምላኽ ተላኢኾም ከም ዘገልግሉና በዚ ከምዚ ጴጥሮስ ካብ ኢድ ሄሮዶስ ኣምለጠ ጴጥሮስ ኣብ ቀልቡ ምስ ተመልሰ ድማ ኣምላኽ መልኣኹ ልኢኹ ካብ ኢድ ሄሮዶስን ውዲቱን ካብቶም መራሕቲ ኣይሁድ ዝጽበይዎ ዝነበሩ ሞት ከም ዘድሓኖ ፈለጠ ኣብ ጥቕሲ 11 ምስከድና ጴጥሮስ ናብ ልቡ ምስ ተመልሰ ድማ እግዚአብሔር መልኣኹ ልኢኹ ካብ ኢድ ሄሮዶስን ካብቲ ህዝቢ ኣይሁድ ዝጽበይዎ ዝነበሩ ኩሉን ከም ዘድሓነኒ ብሓቂ ሕጂ ፈለጥኩ በለ ድሕሪዚ ኣምላኽ ካብ ቤት ማእሰርቲ ከም ዝፈትሖ ንኣምላኽ ከመይ ገይሩ ከም ዘድሓኖ ምእንቲ ከበስሮም ኢሉ ድማ ናብቶም ምእንትኡ ጸኒዖም ከይቋረጹ ዝጽልዩ ዝነበሩ ኣሕዋት
ናብ እንዳ ማርያም ኣደ ማርቆስ ክኸይድ ወሰነ ኣብ ጥቕሲ 12 ነቲ ነገር ምስ ዝተውዓለ እግዚኣብሔር ከም ዝፈትሖ ምስ ዝተውዓለ ናብ ቤት ማርያም ኣደቲ ማርቆስ ዝበሃል ዮሐንስ መፀ ኣብኡ ከዓ ብዙሓት ተኣኪቦም ይጽልዩ ነበሩ ይብለና ኣብ ጥቕሲ 12 ቅድም ነጊርና ትጽሊ ከም ዝነበረት ስጋዕ ዝወፅእ እታ ማሕበር ብቐጻሊ ብጸሎት ጸኒዓ ከም ዝነበረት እውን ኣብዚ ንርኢ ኣለና ማርያም ኣደ ማርቆስ እዚኣ መን እያ ከመይ ዝበለት እያ ኢልና እንተሓተትና ኣብቲ እዋንቲ ብዙሓት ማርያም ተባሂለን ዝጽውዓ ስለ ዝነበራ ንዓኣ ብፍሉይ ከፍልጣ ከሎ ብዛዕባ እዛ ማርያም እዚኣ ክዛረብ ከሎ ኣብ መጽሓፍ ቅዱስ ከነንብብ ከለና ኣደ ማርቆስ እቲ ዮሐንስ ዝተሰምየ ኢሉ እዩ ዘፋልጠና እዛ ማርያም እዚኣ ሃብታም ሰበይቲ እያ ነይራ ንብዙሓት ከስተናግድ ዝኽእል ዓብ ገዛ ድማ ነበራ ኣግራድ ከዓ ከም ዝነበራ ካብዚ ዘንበብናዮ ጽሑፍ ክንርዳእ ንኽእል ኢና ልቋስ ከምኡ ገይሩ ኣዘንቲዩልና ኣሎ ማርያም ኣደ ማርቆስ ሃብታም ሰበይቲ እያ ነይራ ብዙሓት ሰባት ክሕዝ ዝኽእል ገዛ ነይርዋ ብዙሓት ኣብኡ እናመፁ የዕርፉ ከም ዝነበሩ ኢና ንርኢ እቲ ቦታ ንኣገልግሎት ዝወፈየቶ ቤታ ንኣገልግሎት ዝወፈየት ሰበይቲ እያ ነይራ ማርያም ኣደ ማርቆስ ንጎይታና ኢየሱስ ዝተቐበለት ንኣምላኽካ ኣዝያ እተፍቅር ውፊቲ ኣገልጋሊት እያ ዝነበረት ብኩሉ ህይወታን ንብረታን ቤታን ድማ ንኣምላኽ እተገልግል ዝነበረት ምቕልልቲ ሰበይቲ እያ ጴጥሮስ ኩሉ ግዜ ኣብ ቤታ ብሕብረት ጸሎት ከም ዝግበር ስለ ዝፈለጠ እዩ ቅድሚ ናብ ዝሕበኣሉ ስፍራ ምኻዱ ነቶም ኣሕዋት ምእንቲ ክረክብ እግዚአብሔር ዝገበረሉ ምእንቲ ክምስክር ኢሉ ኣብ ቤት ማርያም ኣደ ማርቆስ ዝኸደ ጴጥሮስ ናብ ቤት ማርያም ምስ ከደ እንታይ ከም ዝኾነ ልቋስ ቀፂሉ ኸዘንትወልና ከሎ ከምዚ ይብለና ጴጥሮስ ነቲ ማዕጾ ደገ ኳሕኳሕ ምስ ኣበለ ሮዳ እትበሃል ግዝእቲ ክትሰምዕ መፀት ንሳ ከዓ ድምፂ ጴጥሮስ ምዃኑ ምስ ኣለለየት ብታሕጓስ ናብ ውሽጢ ጎያ ጴጥሮስ ኣብ ኣፍ ደገ ደው ኢሉ ከም ዘሎ ነገረት እምበር ነቲ ማዕጾ ኣይከፈተቶን ይብለና ለይቲ ስለ ዝነበረ ጴጥሮስ ኳሕኳሕ ምስ ኣበሎ ሮዳ ትበሃል ግዝእቲ ቅድሚ ማዕጾ ምኽፋታ ብለይቲ ዝኩሕኩሕ ዘሎ ምን ምዃኑ ክትፈልጥ ምስ ሓተተት ጴጥሮስ ባዕሉ ምዃኑ ነገራ ብድምፁ ምስ ኣለለየቶ ድማ ክሳዕ ማዕጾ ምኽፋት እትርስዕ ኣዝያ ብዙሕ ሓጎስ ተሓጎሰት ሓጎስ ሓንሳ ኩሉ የረስዓካ እዩ ማለት ማዕጾ ክትከፍት ዝግባእ ገሪፋቶ ብሓጎስ እናጎየት ንድሕሪት ከም ተመልሰት ኢና ንርኢ ጎያ ኸይዳ ድማ ነቶም ኣሕዋት ጴጥሮስ ኣብ ኣፍ ደገ ደው ኢሉ ከም ዘሎ ነገረቶም ንሳቶም ግና ኣይኣመንዋን ኣምላኽ ክፈትሖ ምእንትኡ ክጽልዩ ጸኒሖም ክንሶምሲ ነቲ ሮዳ ዘበሰረቶም መልሲ ጸሎቶም ዝኾነ ምፍታሕ ጴጥሮስ ምስ ኣበሰረቶም ግና ኣይተቐበልዎን ኣይኣመንዋን እዚ ባህሪ ናይ ሰብ ንጽልዮ እናጸለና ኸለና እቲ ንጽልዮ ጸሎት እናተፈጸመ ኸሎስ ንምቕባሉን ንምእማኑን ሓይሊ ንስእል እግዚአብሔር ሃበኒ ኢልና ክንቦ ስራሕ ሃበኒ ንዓኻ ዝኽብር ንብል እሞ ስራሕ ምስ ሃበና ኩሉ ንርስዖ ንደልዮ ከም ዝነበርና እንታይ ንልምን ከም ዝነበርና ንርስዖ ምስጋና ክንህብ ዝግባአና ምስ ረኸብናዮ ሪኮግናይዝ ጌርና እግዚአብሔር ለሚነካስ ሂብካኒ ክብሪ ንስምካ ንኣኻ ንኽብርኻ ይኹን ኢልና ንኣምላኽ ከነመስግን ዝግባአና ቀልጢፍና ኢና ንርስዖ እዞም ሰባት እዚኣቶም ከዓ ጴጥሮስ ክፍታሕ ኢሎም ክጽልዩ ጸኒሖም ጴጥሮስ መፅዩ እንተበለቶም ክኣምኑ ኣይከኣሉ ኣምላኽ ክፈትሖ ምእንቱ ክጽልዩ ጸኒሖም ክንሶምሲ ነቲ ሮዳ ዘበሰረቶም መልሲ ጸሎቶም ዝኾነ ምፍታሕ ሐዋርያ ጴጥሮስ ግና ኣይተቐበልዎን ኣይኣመንዎን ነቲ ብስራት ብሓጎስ ኣብ ክንዲ ምቕባልሺ ሸለል ክብልዎ እዮም ፈቲኖም ሓደ ካብ ማእከሎም ድማ ሓሳብ ክህብ ከሎ ከምዚ ኢሉ መልኣኽ እዩ እምበር ጴጥሮስ ኣይኮነን በለ በቲ ግዜቲ ኣይሁዳውያን ንነፍሲ ወከፍ ሰብ ዝሕሉ
ملأخ الله إلهم يأمنوا نبرو اتملأخ كا ملكع تزحل وسب يوسد كم زنبره يمز أمنوا نساقنا زراعات حق خمس غنى أرجس أنا جرتهم نساتهم كنا تسألي الكي خيبلوا you're crazy تسألي الكي أنا أرجس هريه يوسمي عيون دي الله أبز أفدق جايز تبزلته تسألي الكي خي بلوا نسخة دقي ما نسخة كم مخانو أرجست كم يو رأيه إلى تزاريبا شو عمل أخذه هون خون إلى مليسهم مخنيات بمهابك كقبلوا أي فتون بطرس كنا سب كير يون دمسوخ أب جروا بتخي سمع عند فرعه أب أفدق خوينو بقت سألنا تمعصو كوح يبل نبره بطرس نمنتاي قلتيفهم كم زي كفتوا كي جرمو أي تعرفني أبتقص عسر شدشته بطرس كنا كوح يبل نبره بقت سألي كنديك زي خمدة أبيوه أين فلتن برقص نتمعصو قلتيفهم زي مخفاتهم مخنيات كلهم يخيلوا مخنيات كخون زخيل أبتو وانتي أزيو خبيت سدت نتا محبر يوردا سلز نبره كافتهم صلاتهم كي كونوا سلز فرهو كخون يخيلوا مخنياتو بتقص حدا كان نبب كلنا بتزمن تي نغوس هيرودوس أب حيالو خابتا محبر كفو كغبرهم يدو زرقحه إلنا لنا كبيت فتنا سلز نبره تحابيهم يمزو نبرو أمود أتاقنا اتمحوات نرودا سميعهم اتمعصو كفتوا نبيتروس مسرا أي ودما قرمهم بتحقواس دما عو كبلو جمرو من البات إللتاون نيرو كخوني خيل حقوس كم زخوانه نري اتهم قربا بتسميعهم كي مصمو مليسو بيتروس أب حدا قامتان كي ودق سلز فرها دما كهاد وسق كبلو بإيدو عملكتهم مسكفت وخارأيوه مو تقرموا تصعس شوعته نسوقنا سق كبلو بإيدو عملكتهم أو يتبلو كبلهم كله نري سق مسبولو دما تأملاخ زقبرو تأمرات أزن تولم أبتقص عسر شوعته እግዚአብሔር كابيت ማሰርቲ ከመይ ገይሩ ከም ዘውጾኻ أزن تولم كله እግዚአብሔር ዝገበሮ ተአምራት ተር አቢሉ ነጊርዎም ድሕሪው አልጊቡ ድማ ጴጥሮስ كابيت ማሰርቲ እግዚአብሔር بتأمرات كم زدحانو نياقوبن نتوم أحواتن نقروهم إلو عززه إذا بللو مخنيات ياقوب حاو قويتانان مدحانينان يسوس كريستوس أبتق زيتي نايتا قداميتي محبر يرسالم مراحي كوينو يقلقل سلازنا بري نبيتروس نياقوبن نتوم أحواتن نقروهم زبالة سلازن نياقوبن نتوم أحواتن نقروهم زبالة بيتروس يفلت سلز نبر ياقوب مرحتا محبر مخان دحرزي بيتروس نتو محوات أب حدا قامتان كي تواميلو ندا مريم أدماركوس حديقو كاب ندري هيرودوس أغريبا قداماي قلل كبل كله نبكال بوتا كحبا كله إنا نري نبي كم زخده لوكاس هاي نقرناني كاثوليكاويت بيت كريستيان أبتي قداماي باباس زبل صحفهم زسفر وغنا بيتروس نافروم كم زخده قداماي باباس كم زخونه غيروم يوم زنتوو اتصحف تنبيبنا يوغنا ام معرف 15 قبر حواريات مسبصحنا اب يورشليم بيتروس كم زنبره ابتي اخيبا ناي حواريات قداماي اخيبا كم تخافله انا نحري نري دحرزي فصامي زخونه قدوس لوقاس بزعبا أجلجلوت بيتروس أين جرناني زانتا أجلجلوت بيتروس أبزيا تزازم دحار أنيحو أم عرف 15 أبتا قدامي تجوبا حواريات ترخيبو بيتروس بزعبان زي جزرات أملاك كم تقبلهم مسكر كم ذهبه يزنت ولناي بدحر زقنا زقبرو أجلجلوت أيزنت ولنان يو ناي بيتروس أجلجلوت أبزي إزودا مالتي كبرنا أملاك يقول أبزخ أخلنا يو نقولتا بتصلوتا مسكيننا أبتزقصل كابزادو زبلنا الله كتسيلنا كنمهار إنا እግዚአብሔር ይባርክኩም አቤቱ ዘለኹም አመስመር ዘለኹም ተከታተሉ ድማ አብዘለኹም እግዚአብሔር ይባርክኩም
لو معلتي كابزت تماهرنايو እግዚአብሔር ንውሽጥኩም ተዛረቦ አሎ بصلوت نقحو اي تچنقو بصلوت نقحو امريركم تصليو كم تتصعر سبيتي بصعري نصلي كل غزي نصلي እግዚአብሔር ኣብ ሰማይ ኮይኑ ክሪኤናይ በትዝኸውን ዘሎ ኩነታት ዘጨንቕ ዝበጽሐናኻ ኣይንጨንቕ ሓልዮትና ዝኸብደና ዘበለ ኣብ እግዚአብሔር ኣውዲቕና ንዕረፍ ጥዑም ድቃስ እንደቅስ እግዚአብሔር ይባረክ ሓጢር ጸሎት ክንጽልይና بدحريو نودينا نصلي እግዚአብሔር አምላክና አዚና ነኽብረ ካን ነመስግና ካን አለና ኩሉ ኽብርና አኻ ይኹን ለዚ በዚ መዓልት እዚ ዝላአኽካልና ቃልካ ጎይታ አውሽጥና ጽሐፎ አውሽጥና ዝተወቀጠ ይኹን እነሆ ሰብ ብንጌራ ጥራይ አይነብርን እዩ ካብ አፍ አምላክ ዝወጽእ ኩሉ ቃል እምበር ተባይሉ ተጻሒፍኩም ዘሎ እግዚአብሔር ተጠቅመና ቃል ክኸውን እንጌራና ክኸውን ለነፍስ ኾነና ለህይወት ኾነና እግዚአብሔር አካላትና ዝፈትሕ ነፍስና ዝፈትሕ መንፈስና ካዘጽናንዕ ክኸውን ቃልካ በስም ኢየሱስ ክርስቶስ ንጽልሎና እግዚአብሔር አምላክና ምሸትና ባረኽ ወጎይታ ምድቃስና ድማ አጥዕሞ እግዚአብሔር ካፍኩ ዘበለ ሁሉ ሓልወና ኩሉ ኽብርን ስምካ ስለሰማዕካና ተመስገን በስም ኢየሱስ አሜን ጸጋ ጎይታናን መድኃኒናን ኢየሱስ ክርስቶስ ምስ ነፍሰ ኮፍኩም ይሁን አገልግሎትና ወዲናይና ደሓንቀኒዩ